ዛንታ ትለዓል ወይ ከም ኣሰቃቒ ኩነት ትግለጽ ኣላ። እዛ ብዛዕባ ቤት ትምህርቲ ሰውራ ነፈርቲ ዝገበርዎ ደብዳብ ከመይ ኢኹም ትዝክርዎ እስኪ? እወ። ሰለስቴና ብሓንሳብ እንዲና ነርና ሽዑ። እወ። ዝያዳ ዮርዳኖስ ትዝክሮ ተኾይኑ። ዓራርብ ኮለና ዘጋጠመትና። ዓራርብ ኮለና እንዳ ራኪ። እንዳ ራኪ ነይሩ። ወርክሾፕ ከለና ደርቤት። ወርክሾፕ ከለና ደርቤት ከን። ኖ፣ ኖ፣ እሱ ኣብ ዓራርብ። ደሓን በብሪጋ። ኖ፣ ኖ፣ ዓራርብ እምበረ። ቅድም ኣብ ዓራርብ ኣብታ ጥቓ ሓፅቢ ወርክሾፕ ከለና በዓል በለጸት ተሰወእትሉ። ትዝክርዎ? ንሕና ኣብ ታሕቲ ኮይና ንሕና። ንሕና ክላስ ነርና። ሲምፎኒ፣ ክልተ ግዜ እንዳተማሃርና ከለና። ክልተ ግዜ እንድየን ሓንቲ ክላሳት ነርና። ክላሳት ላዕሊ እቲ ናይ ዝክሮ እንተኹም ምስ መምሃራን ሽንጭሮ እቲ ሓደ ግዜ ኸዓ ኣብኡ ነዊሕ ተቐሚጥና ነርና ክላስናን መደቀሲናን ዝነበረሉ። እወ። ኣኽሊሉ መወዳእታ። እወ። እወ። ብውሽጢ መደቀሲና ኣብኡ ነይሩ። እወ። ኣብ ክላሳትና ኣብኡ ነይሩ። መደቀሲና መጠረሽታ ፋሕፋሕ ዝበልናሉ ኣብ ጥቓ ቤት ጽሕፈት በራኪ ኣብኡ ነይሩ። ኣብ ታሕቲ ኢና ነርና። ሕጂ ኣብ ክላሳት ኮለና ኣብ ሓጽቢ ደርብያ። ክላሳት ኮለና እዩ ሓጽቢ ሃሪሙ። ሕጂ ኣብቲ ሓጽቢ ምስ ደርበት እንታይ ይዝክር ኣነ፣ ንዑ ኢለ ገለ ካብቶም ናትና ሒዘ ሰዓት 4 ባዕለይ ሒዘዮም፣ በቲ ጎቦ ጎቦ ጌርና፣ በቲ ሲምፎንያ ዝድቅስሉ ዳሕራይ ሲምፎንያ ናብ ሲምፎንያ ገጽና፣ ካብቲ በረኻናስ በረኻ በረኻ ጌርና፣ ናብቲ በረኻ ናይ ሲምፎንያን ቤት ጽሕፈት በራኺ ዘንቆልቁል ምሽንጭሮ ኣሎ። ናይ ሓይለ ኣርቲስት ነበረ፣ ናይ ኣርቲስት ትገቦ ብድሕሪኣ ማለት እዩ፣ ንሃምዞ ወገን። በስንጭሮ ጌርና ሒዘዮም ቦታና ኣቲና። ሽዑ ገለ በለጸት ተሰዊኣ፣ ሸሞንተ ካብቶም ተምሃሮ? ካብ በለጸት ኣላይትና። ኣላይትና፣ ኣላይትና። ነበረት። ስፔሻሊ እታ ዝተሃርመተላ ባሰሶ ጋንታ ናቕፋ ትበሃል ነይራ፣ ጋንታና ዝነበረት እያ። እታ ሳግላ ዓባይ ነይራ፣ ኣብታ ጥቓ ሳግላ ንሳ ተሃሪማ። ኣብኡ ነይሮም ብዙሓት ኩዕሶ ዝጻወቱ ነይሮም፣ ብዙሓት እዮም ተሃሪሞም። ሸሞንተ ብሓንሳብ ትሽዓተ ቀቢሮም፣ ሸሞንተ። ኣብኣ ኣሰቃቒት ነይራ፣ ተሃሪሞም። ድሕሪ ወርሒ ሓዲኣ ገለ ንሕና ሽዑ በረኻ ገዲፍናዮ፣ ምስኣ ዘንጊዓትናያ ከማን ኣብ ታሕቲ ኮና ጥቓ ቤት ጽሕፈት በረኻ ኮለና። ኩሉ እንደራክ ኮለና እዩ። ኣብኣ ኮለና ሽዑ ነፋሪት ትመጽእ። ምስ መጸት ብምንታይ ትፈልጥ እታ ቦታ መስላ ጋንታ ኣኽሊሉ ዝነበረት ኣወጣሽ ሒዛታ ነይራ፣ ጋንታ ኣኽሊሉ ሕክምና ዝነበረት ንሂባ ትገዛ። ንዓ ምስ ሃረመታ ከውሒ እዩ ለማጽ እዩ። እቲ ኣብኡ ዝነበረ ስኩጆ ብምሉኡ ፋሕ ምስ በለ ነቲ ኣብ ናይ በለጸ ዝተሰዋእተሉ ኣብቲ ከባቢኣ ዝነበረት ጋንታ ንዓ ለሚጻ ትገድፎ። ኣብ ሕጂ ብዙሓት ተጎዲኦም ሰንኪሎም። ሕጂ ምስ ተኮሰት ምስ ሃረመት ዋላ ንጣር ከማን ናባና እኳ በጺሑ እዩ። እቲ እንደራክ ዝነበርናዮ ታሕቲ እቲ መደቀስና ንጣር እውን መጺኡ እዩ። ሕጂ እንታይ ገይሩ በረኻ ውጻእ ተባሂሉ በረኻ ወጺኦም። ሕጂ ኩሎም ጋንታና ወጺኦም። ኣነን ወዲ ኣባይን ጥራሕ ተሪፍና፣ ኤፍሬም ኣባይ። ንሕና ኸኣ ክንከይድ ኣይደለናን፣ ደሊበሬት ኢልና ተሪፍና። ንዓና ንሓግዞም ንበሃል። ፍርሒ ነበረ ድዩ? ማለት በዓል ጓል ኣፍሮ ሽዑ ድዩ ተሰዊኡ? እንታይ መስለካ? ጓል ኣፍሮ ሽዑ እንታይ ንገብር? ውጉኣት ንስከም በዓል ኣልማዝ ተሰዊኡ። ሕጂ ደስ በለ መሓሪ ዘሎ። እወ፣ ኖ፣ ኖ፣ ኤኒ ታይም ስኽ ክትምለስ ትኽእል እያ እታ ነፋሪት፣ ኖ? እወ። በቃ ግን ናይ ላላ፣ ሕጂ እንታይ ገይርና መስለካ? መምሃራና ውጉኣት የልዕሉ ኣለዉ። ስውኣት ይፈልዩ ኣለዉ። ንሕና ከኣ ምስኦም ውጉኣት ክንስከም። ሕጂ ኣብቲ ከምዚ የቕርቡና ንፈልጥ ኢና። ተመለሱ፣ ኪዱ እዮም ክብሉና። ካብ ኪዱ ዝብሉና ነይሩ ንኸይድ፣ ንዓ ኤፍሬም ንዚኦም ንራኸብ ተባሂልና፣ ኣነን ኤፍሬምን ውጉኣት ንስከም። ተሰኪምና ንኸይድ፣ ኣብቲ እንዳ ቦይ ርእሶም ሕልፍ ምስ በልና፣ ማኪና ትቕበለና፣ ደንጊጻ፣ ውጉእ ሒዛቶ ትኸይድ። እናበልና በልና፣ ሕጂ ጓል ኣፍሮ ትበጽሓና። መን ሒዝዋ መጽእ ኣሎ? መዓሾ ኣሎ ብህይወቱ ዘሎ፣ ደስ በለ መሓሪ ኣሎ፣ ገለ ኣለዉ፣ ካብቶም መምሃራን ሒዞማ መጹ፣ ኣነ ወዲ ኣባይን ከኣ ንሕወሶም። ሕጂ ተሓዊስናዮም ተሰኪምናያ ካብ እናተጓዓዝና እንዳ ገራጅ ዝነበረ ዝዝክሮ ናይ እንዳ ገራጅ ናይ መንግስቲ ነይሩ፣ ምሽ ናይ ህዝባዊ ግንባር ዝነበረ እንዳ ቁጠባ ብሓጺሩ። ኣብቲ እንዳ ቁጠባ ዝነበርና ሲ፣ ሕጂ ኣብኣ ገራጅ ነይራ፣ ዝዝክሮ መስገሪት ተርባ። እታ ማይ ንሕጸበሉ ዝነበርና ሲ፣ ስግር ምስ በልካ ሲ፣ ገራጅ ነይሩ። ኣብታ ገራጅ ክንበጽሕ ከለና፣ ንሕና ጓል ኣፍሮ ሒዝና ነይርና። ሓደ ከኣኒ ሽጉጥ ዝበሃል ነይሩ፣ ከብዱ ዝተሃርመ፣ ንሱ ሒዞም መጺኦም ዝመጹ ነይሮም። ክልቲኦም ኣብታ ጽላል እቲና ቸክ ንገብሮም። ሕጂ እቲ ሽጉጥ ኣይዛረብን እዩ፣ ዓይኑ ቆላሕላሕ ብል። ኣነ መስዋእቲ ይሃብክዎን፣ ደሓን ነይሩ። ጓል ኣፍሮ ኣላ ዶ የላን ክብል፣ መዓሾ ሕጂ ዚታ ፈቲሑ፣ እዚ ናይ ዚታ ፈቲሑ፣ ቸክ ትንፋስ ይገብራ ነይሩ። ሕጂ ንሕና ብቲ ግዜ እቲ ደቂ 14፣ 15 እንተኾይኑ ዝፈትሓ ዘሎ ዶ ኢኻ ትብል። ሕጂ ርእይ ተበልና ዓይና በዚ ወጺኡ፣ ሓንጎላ በዚ ፈሲሱ። እዚ ምስ ረኣና ሕጂ እንታይ ንግብር? ኣብ መንጎይን ኣብ መንጎ ወደባይን ሓደ ካብቶም መምሃራና ነይሩ። ክልቴና ሕጂ ዕግርግር ኢሉና፣ ከም ገለ ተሰሚዑና፣ ሕማቕ ተሰሚዑና፣ ክልቴና ተጋጪና። ካብኡ ተመሊስና ከምዚ ሕማቕ ተሰሚዑና፣ ዘይንቆጻጸሮ ስምዒት። ሕጂ ከምኡ ምስ ኮና፣ ደሓን እያ፣ ደሓን እያ ኢሎም፣ ሽግዕ ሽግ ኣቢሎም፣ ሽዓ ማኪና ኣብኣ ነይራ፣ ራንራን ኢላ መጺኦም፣ ሽዓ ኣብቲ ነጋራጅ ተዓሺጋ ዝነበረት፣ ክልቲኦም ኣብኣ ስቕ ኢሎሞም፣ ንሶም እውን ምሳና ተመሊሶም፣ እታ ማኪና ትኸይድ። ካብኣ ሕጂ ምስ ከደት፣ ገነት ሓፍታ ውዒት እያ ነይራ። ገነት እና ማለት ፒር ግሩፕ ናይ እዚኦም ከባና መሰታና ግን ካብ እዚኦም እያ። ኣብኡ ትረኽበና እንታይ ሓፍተይ ከመይ ረኸብቲ መልስኹም ተብፅሑ ደሊልኩም በለመለ ኢላትና። ስቕ ኢላ ሓይታት ነበር ንሕናስ ኣይሓበርናን ከማን ክልቴና። ዋ ደሓን እያ ዋላ ሓንቲ ይኮነትን ፅቡቕ ኣላ ገለመለ ኢልና። ሓፍታ ኸ? ሓፍታ እያ። ሓፍታ ዓባይ እያ። ንሳ ምንኣሳ ከማን ከይትኸውን። ሕጂ ምንኣሳ ድያ? ምንኣሳ። ዝተሰወአት ዓቢ። ፍሮይን ኣላ መንጎአን። መንጎአን ምንኣሳ እያ እዛ ገነት ንብላ ዘለና። ሕጂ ካብኣ እታ ዝገረመትኒ ጓል ኣፍሮ ሽዑ ሙዚቃ ተሪፋ ምሽ? ንሕና ንድሕሪ መስመር ክንከይድ ከለና ካብ ዛራ ንሳዋ ዝወሰዱ ንገነት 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 ገነት እንድያ። ሓፍታ። ሓፍታ። እታ ትስዋእ ደላ ሓፍታ። ሓፍታ ዓባይ ሓፍታ ኣልማዝ እያ ሽማ? ኣልማዝ። ኣልማዝ። ኣልማዝ እያ ተሰዊኣ። ሕጂ ኣልማዝ ሽዑ ከም ዘይትሓውስ ኣነ ተረዲኡኒ። ሽዓ ተሰዊኣ ኣይትወት ርግፀኛታት ኣይነበርናን። ሰንቢድና ጥራሕ እቲ ማህረምታ ሰዓይና በዚ ወፂኡ ነይሩ። ዋላ ብዛ ሓንጎል እውን ፈሲሱ ነይሩ። ክንኡ ዝረአ ነገር ኣይነበራን። ድምፂ ኣቢሎም ጣዕጣዕ ኣቢሎም መዓሾ ገለመለ ኣብ ኩሉ ማኪና ሰቒልና እያ። ብድሕሪ እዚ ንሕና ድሕሪ መስመር ፋሕፋሕ ኢልና እዚኦም ንኪነት ከይዶም ኣማኑኤል ሚካኤልን ዮርዳን ማይክን ክልቲኦም ንኪነት ምስ ከዱ ንሕና 12 ሰባት ከ ንድሕሪ መስመር ተመዲብና። ምሳና ከዓ ነይሮም ንባርካ ዝኸዱ። ሕጂ 12 እናኸድና ከለና ካብ ዛራ ከዓ ንሳዋ ኣቦኣ ወሲዱና። ኣፍሮ ባዕሉ ኣብ ማርቼደስ ፅዒኑና። ኣውቲስታ እዩ ነይሩ። ኣውቲስታ እዩ ነይሩ። ሕጂ ኣፍሮ እዩ ክሳብ ሳዋ ንሱ እዩ ወሲዱና። ሩባ ባርካ ውዒልና፣ ካብ ዛራ ተበጊስና ሩባ ባርካ ውዒልና፣ ካብ ሩባ ባርካ ንሳዋ። ሕጂ ክልቴና ከዓ ኣነን ኤፍሬምን ካብኣ ኣለና፣ ከምቶም 12 ርኢኹማ ክልቴና። ኣለኹም እወ። ኣብቲ ጓል ጋንታና ነይራ ንዓ ገዲፍናያ፣ እታ ሓፍታ እንደገና ንዓ፣ እንደገና ካብኡ ኣቦኣ ተቐቢሉና ከዓ ንሳዋ ኣብፂሑና። ሕጂ ንጠማመት ዋይ እሞ ሕጂስ ኣቦኣ ኣይፈልጥን ፈልጥ እዩ። ድኸውን ምሽ ኣለካ እቲ ስምዒታት እወ። ናትና ሲ እቲ ኣቦኣ ንዝክር እቲ ሓፍታ ንዝክር ንዑ እናሰገርና ዝኾነ ሰባ ንኸይድ። ሰባ ምስ ከድና ዝውግኣት ፊተውራሪ ነይሮም። ካብቶም ብሕማም እዚኦም ባዕሎም ሃዲሞም ካብ ጀልሃንቲ ንሱዳን ሃዲሞም ካብ ሱዳን ብሓይሊ ኦይ እዚኦም ኣይገብሩን እዮም ኢሎም ዝወዝዕዎም ሓደ ዓሊ ዝበሃል ነይሩ። ዓሊ ንረክብ ቤት ምሰራ ስለዝኾነ ፈትወና ዓሊ እቲ ምስ በዓል ወዲ ዓንሰባ ዝሃደመ ንሶም ንረክብ ካልኦት ነይሮም ምስኦም ተታሒዝና ንሶም ከዓ ፈትዮምና እዚኦም ሓይልታት እዮም ማራ እዮም ዝፈትዉና። ንሕና ከዓ ንኣሽቱ ነይርና ብሓንሳብ ድሕሪ መስመር ከይድና። ሕጂ እቲ ደብዳብ ብጣዕሚ ኣሰቃቒት እዩ ነይሩ። ካብ ብቁፅሪ እዚ ክብለካ ኣይክእልን እየ። ተተሰኪምና ንኸይድ ነቲ ነብፅሕ ማኪና ዝረኸበትና ተመሊሳ ዋላ ትወስዶ። ገለ ባዕልና ንብፅሕ ከም ብዙሓት እዮም። ኣብ ከባቢ 10 ወገለ ሽዓ ተሰዊኦም። ኣብታ ካልኣይትስ ብዙሓት እዮም ተሰዊኦም። እታ ካልኣይቲ ከማን ትኸፍእ ነይራ ካብታ ቀዳመይቲ። ኣብቲ ኣብታ ሓፅቢ ጥራሕ እኮ። ታርጌት ነይሩ ሓፅቢ ሰውራ ማለት ሓፅቢ ጥራሕ ኣይኮነትን። ኣብቲኣ ናይ ኣብቲ እንዳ ኣለይቲ ዝነበሩ ኣበይ መስለካ? እንዳ ሓፅቢ ፅቡቅ ኣላ። እንዳ ሓፅቢ ሓዳሽ ትስራሕ ስለ ዝነበረት ነፀብራቅ ግዲ ገይራ ከሽፋታ እንዳ ሓፅቢ ተኩሳትላ። ጥቓይ ዝስርሓት ማለት እኮ እዩ። ውድ ወርክሾፕ፣ ሜታል ወርክሾፕ። እዋ፣ ኣብኡ ንመሃር ነርና። ኣብቲ ሜታል ወርክሾፕ፣ ውድ ወርክሾፕ፣ መካኒካል ድሮይንግ ከዓ ናይ ዝግ ዝምህረና ዝነበረ ዝክሮ ውድ ወርክሾፕ ወዲ ራእሲ ይመስለኒ። ወዲ ራእስን በዓል ክሱ ከዓ ሜታል ወርክ ምህሩና ነይሮም። ከባቢ እኮ እዩ። ኣብኡ ነይራ። ሕጂ ናይ ዘማች ክስታይ ዝነበረሉ፣ ናይ ባህሊ ዝነበረሉ። እወ፣ ኣብቲ ሕጂ ጎልጎል ኣብኡ ነይራ ኣላ። እታ ክስታይ። ኣውሪዳ እንድያ ፅቡቅ ኣላ ዮርዳ እኳ። እወ። መጀመርታ ኣብ ክልተ እያ ተኩሳ። መጀመርታ ኣብ ኣህሪማ። ኣብ ኣህሪማ። መጀመርታ ኣብ ኣህሪማ። ድሓር ባዶ ሰለስተ። ፅንሕን ድሓር ካልኣይቲ ሓንቲ ግዜ ጥራሕ ተኳኲሳ እንድያ። ዳሕራይ እታ ናይ ሓኽሊ ቤት ፅሕፈት ዝነበረት ጎልጎል ርኢኹም ኣለኹም። ናይ ጋንታ ናቕፋ ኣብኣ ኩዕሶ ዝፃወቱ ዝነበሩ ቀንዲ ሃስያ ዝግበር ንሳ እታ ሓፅቢ እኳ ሓደ ይረኸበትን። ኣብታ ናይ ሓፅቢ እኳ ተኩሳ ሓፅቢ ትስራሕ ነይራ። ትስራሕ ኣይፀኒሓትና። ክፍለ ስርሓት ከይድና ምስ ነበርና ትስራሕ ፀኒሓትና ሓዳሽ እያ ነይራ። ኣብቲ ጥቓ ተኩሳ ንዓ። ግን እታ ቀንዲ ሃስያ ዝገበረት ኣብታ ፊት ሓኽሊ ዝነበረት ጋንታ ናቕፋ ኢና ዝበዝሐ ንፃወተላ ዝነበርና። ከምዚ ኢልካ መፂኻ ልዕሊ ጋንታ ወዲ እዮብ ዮሴፍ ልዕሊኡ ሕልፍ ምስ በልካ ንዓና ፊት ጥቓና ዝነበረት ኣብኣ ኩዕሶ ዝፃወት ነይሮም። ኩዕሶ እናተፃወቱ ኣብኡ ከሎ ሓመድ ገይራቶም ንዖም እቶም ኣብታ ቀዳመይቲ። ኣብታ ካልኣይቲ ግን ኣብታ እንዳ ጋንታ ኣኽሊሉ ዝነበረት ከውሒ ናብኣ ምስ ሃረመት ንጓል ኣፍሮ ኣብኣ ሓኪም ስለ ዝነበረት ኣብኣ ለኪማታ። ካብኡ ዝነጢሩ ስክጆ ከዓ ናብቶም ፊታ ዝነበሩ ጋንታ ኣብኡ መፂኡ ነቶም ፊታ ዝነበሩ ብጣዕሚ ሃስያ ገይሩሎም። ሕጂ ንሶም ብጣዕሚ ተሃስዮም፣ ብጣዕሚ እዮም ተሃስዮም። ውሑዳት እዮም ድሒኖም ዝኾኑ እምበር ዝደሓነ ኣይነበረን። እስከ ሕራይ ካብኡ ቁሩብ ውፅእ ክንብል ብድሕሪኡ እቲ ዕድመ እውን እንዳወሰኸ ከይዱ ገሊኡ ሲምፎንያ ገሊኡ ኪነት ገሊኡ ፋሕ ኢልኩም ማለት እዩ። ብኸመይ ኢኹም ካታጎራይዝ ትኸዱ ነይርኩም ኣብዚ? ኣብቲ መጀመርታ ሲምፎንያ ብ80 ዓመተ ምህረት ይዓሲና ከሎ ዓሊ ያሲን። ዓሊ ያሲን። ኦርኬስትራ ክኾኑ እዮም ንመጻኢት ኤርትራ ኢሉ ገለ 200 ሓርዩ እዩ ኣቑሙና። ዕድሜና ሓደ ዓይነት እዩ ንእስ ንእስ ዝበልና። ኣብ 80 ኣቑምና 2 ዓመት ኖታ ብግቡእ ተማሂርና። ደሓር ኣብቲ ፕራክቲስ ክንበጽሕ መሳርሒ ስለ ዝተሳእነ እንታይ ኣርኪቡ ንዘመተ ምውጻእ ንገለ ኣርኪቡ። ሽዑኡ ንሕና ኣብታ ዝተሳእነላ ዝወዳእናያ 83 ንዘመተ ኩሉ ልዕሊ ሓምሻይ ክፍሊ ዘሎ ተጠርኒፉ ንዘመተ ወጺና። ካብ ሲምፎንያ ከኣኒ ከምኡ ኢልና ከድና። መሊሱ ከኣኒ በዓል ዮርዳኖስ ዘለዎ ገለ ብድሕሬና ከኣ ነንዳ ኪነት። ካባና ዝተረፉ ካብ ካልኦት ከኣ ንተክኒካል። ከምኡ እንዳበልና ሕጂ እንዳተመቓቐልና ሕጂ ናብ ሞያ ንብለሉ ካብተን ንእለየሉ ነበርና ናብ ሞያ በጺሕና ዳርጋ 500 ገለ መለ ንኸውን ሽዑ ዘመተ ከድና። ዘመተ እንታይ ክትገብሩ ኢኹም ዝተባህለ? ሕጂ ኣብ ዘመተ ኣብተን ዞባታት ኣብ ምብራቕ፣ ደቡብ፣ ሰሜን፣ ኣብተን ሓራ ዝነበራ? ምዕራብ፣ ማእከላይ ምብራቕ ከምኡ ተባሂሉ እዩ ዝጽዋዕ ነይሩ። ሓውሲ ሓራ እዩ። ሕጂ ኣብዚአን ተመቓቒልና በብጋንታታት ተመቓቒልና ኣብ ኩሉ ነይርና። ሕጂ ገሊኡ ገሊኡ ቦታታት ሕጂ ድሕሪ ናጽነት ምስ ረኣናዮ ንነብስና እውን ኣይኣመንናዮን። ኣብዚ ከሎ ጸላእስ ኣብዚ ንምህር ነይርና ኢኻ ትብል። ሕጂ ኣዝዩ ዝተቐራረበ ርሕቕ ዝበለ ከምኡታት እዩ ነይሩ እቲ ቦታ። ኣካዳሚ ንክትምህር መሃይምነት ንምጥፋእ እዩ። እወ፣ መሃይምነት ንምጥፋእ። ክሳዕ ብጸላኢ ተቢሎም። እወ፣ ደሓር ናትና ተራ ምስ ረኣየ ጸላኢ ከኣኒ እንዳወፈረ ንዓና ክሃድን ጀሚሩ። መስዋእቲ፣ መውጋእቲ፣ ምምራኽ በጺሕና ንሕና ማለት እዩ። ሕጂ እቲ ህዝቢ ከኣ ብኡ መጠን ንሕና ንኣሽቱ ኮይንና ማለት 14፣ 15፣ 16 ኢና። ንሕና ክንምህሮ ምስ መጻእና ከኣ ካብ ገድሊ እሞ ንኣሽቱ ቆልዑት ንዓና ምስ ረኣየ ዝተጋደለ ከኣ ብዙሕ ነይሩ። ብኣና ተማሂሩ ከኣ ምንቋሕቋሕታ እወ ዝገበረ ከኣ ነይሩ። እዚ ምስ ረኣየ ሽዑ ሰላም ክኸልኣና ጀሚሩ። ዳርጋ ሓንቲ ካላሽን እንተላ ኣነ ኣብቲኣ ኮይነ ድፋዕ ይሕዝ፣ እቲ ሓደ ይምህር። 40 ደቂቕ ምስ ኣኸለ ኣነ ይቕይሮ ብረተይ ሒዘ ኣነ ከኣ ይምህር። ከምኡታት እንዳገበርና ድሕሪኡ ምሸት ከኣ ድፋዕካ እንዳኸድካ ንግሆ መጺኻ ጸላኢ ኣትዩን ዘይኣተወን እቲ ህዝቢ ቸክ ገብረልካ ኣይኣተወን እንተኢሉ ትኣቱ። እንዳመሃርካ እንተመጺኡ ምስ ጥራውዝትኻ ምስ ገለ ትሃድም። ከምኡታት እንዳገበርና ዳርጋ መስዋእቲ እናኸፈልና እንዳተማረኽና ሽዑ ኣብዘን ሽዱሽተ ዝብለካ ዘለኹ ዞባታት ኣብኡ ክንምህር ጀሚርና። ኦኬ። ማይክ እስከ እቲ ናይ እንዳ ቴክኒክ። ሕጂ እዚኣ ናይ ክስቶ ክውስኸላ ናይ ዘመተ። ሕጂ እንታይ መስለካ፣ ሓደ ከከም ዕድሜኻ እንድዩ ነይሩ፣ እቶም ዓበይቲ ቀልጢፎም ምስ ወጹ፣ ድሕሪ መስመርን ደጀንን እዩ ዝበሃል ነይሩ። ሕጂ ድሕሪ መስመር ሰሜን፣ ደቡብ፣ ምብራቕ፣ ምዕራብ፣ ማእኸላይ ምብራቕ ይበሃል ነይሩ። ማእኸላይ ምብራቕ ሰሜናዊ ባሕርን በዓል ሽዑ ገገዝ ማእኸላይ ምብራቕ ዝበሃል ኣለዎ። ሰሜን ካብ ምሉእ ሰሜን ማለት እዩ። ደቡብ፣ ደቡብ፣ ምዕራብ፣ ምዕራብ፣ ጋሽ ከኣ። ጋሽ ተባሂሉ ናቱ ምሕደራ ነይሩ። ሕጂ እዚ ድሕሪ መስመር ይበሃል ነይሩ። ኣብ ውሽጢ ጸላኢ ማለት እዩ። ኣብ ውሽጢ ጸላኢ ኮንካ ትምህሮ ማለት እዩ። ንኣብነት መትከል ዕቤት ትምህር እንተሃሊኻስ ጋሕቴላይ ጸላኢ ኣለካ፣ ግንዳዕ ጸላኢ ኣለካ። ኣብ ጥቕኡ ኣለኻ፣ ኣብ ውሽጢ ኣቲኻ ኣለኻ። ዓዲ ንኣምን ትምህር እንተሃሊኻስ ጸላኢ ክንዲ ምንታይ ርሒቑ ኣሎ ካብ ኣስመራ ኣይኮነን ዶ ካብቲ ካልእ። ሕጂ ከምቲ ስዒዳ ትብሎ ዝነበረት ድሕሪ መስመር ኣብ ውሽጢ ጸላኢ ማለት እዩ። ደጀን ከኣ ባርካን ሳሕልን ነይሩ። በርካ ድሕሪ ድፋዕ ማለት እዩ። ደጀን ናይ ህዝባዊ ግንባር ማለት እዩ። ኣብ ሱዳን ከኣ ነይሩ። ኣብ ሱዳን ከኣ ነይሩ። ሕጂ መብዛሕትኦም እዚ ሱዳን እቶም ንዓና ዝመሃሩ እቶም ኣለይትና ሱዳን እዮም ዝኸዱ ነይሮም። 80 ድዩ ኣቐዲሞም ጀሚሮሞ ኣብኡ ከዱ ነይሮም። ንሕና ኣብዚን ዝብለካ ዘለኹ ንምህር ነይርና ማለት እዩ። ሕጂ ኣብዚ ከም ዝትብሎ ዘላ እታ ኣመሃራና ከማን ስሩዕ ትምህርቲ ነይሩ፣ ንቆልዑ ትምህር፣ ንመንእሰያት፣ ንዓበይቲ እናተባልካ ንብዙሕ እንታይ ክብሎ ካተጎራይዝ ነይሩ። ንግሆ ቆልዑ እንተምሂርካ ዳሕራይ ኣዴታትን ትምህር፣ ዳሕራይ መንእሰያት ትምህር፣ ዓበይቲ እናበልካ ኩሉ እዩ እቲ ምጥፋማነት ነይሩ። ሕጂ ኣካዳሚ ጥራሕ ዘይኮነ እቲ ሃገራውነት፣ እቲ ወኒ፣ ናይ ምቅላስ መንፈስ ኩሉ ተቓሊሱ ንሃገሩ ከም ዝኸውን ኣብኡ ዝዓለመ ኩሉ ትምህርቲ ጽቡቕ ኣርኪብና። ሕጂ ከምኡ እናገበርና ንኸይድና ማለት እዩ። እዚ ንጸላኢ ከቢድ ራዕዲ ፈጢሩ፣ ጸላኢ ከም ሓደ ዓቢ ወራር መጽኦ ከም ዘሎ ፈሊጡ፣ ከቢድ ወራር እዚ ተበግሶ ወሲዱ፣ ነቲ ድሕሪ መስመር ከጸልምቶ ጀሚሩ። ከምኡ ምስ ጀመረ፣ እቲ ሒዝናዮ መጀመርታ ንምህረሉ ዝነበርና ቦታ ከዓ እናጸበበ፣ እናጸበበ፣ እናጸበበ መጺኡ። ሕጂ ምዕራብ ዝበሃል ቶታል ተሪፉ 85። ኣብ ምብራቕ እውን ዝውሱን ቦታ፣ ኣብ ዞባ ደቡብ ውሱን፣ ኣብ ሰሜን ውሱን ቦታ፣ እናጸበበ ከይዱ። እቲ ሓይሊ ሰብ ከዓኒ ብኣንጻሩ ኣብቲ ደጀንን ገሊኡ ከዓ ተወዚዑ ኣብ ተዋጋኣይ ሰራዊት ድዩ ኣብ ክፋል ናይቲ ውድብ ኣበርክቶ እናገበረ ከም ዝኸይድ ተገይሩ ማለት እዩ። ሕጂ ከምዚ ነይሩ እቲ ናይ ኣመዳድባ ናይቲ እቲ ኣሰራርሓ ግን ብምሉኡ ቆልዑ ትምህር፣ ዓበይቲ ትምህር፣ መንእሰያት ንርክቡ እናበለ እቲ መሃይምነት እቲ መሃይምነት ኣብ ኩሉ ዕርፍትስ ኣይነበሮን። እቲ ናይ ቴክኒክ ትምህርቲ ካብ መጀመርታ ኣብ 84 ኢና ናብ ክፍለ ስራሓት ፋሕ ኢልና። ብዙሓት ካብቶም ተምሃሮ ናብ ዓራግ ትምህርትን መጽናዕትን ናይ መጓዓዝያ ዝነበረ ናብኡ ከይድና፣ ገሊኦም እውን ናብ መራፊት ዝኸዱ ነይሮም። መራፊት ዝኸዱ ነይሮም። ኣብኡ ናይ መጓዓዝያ ትምህርትን መጽናዕትን እዩ ነይሩ። ኣንደርግራውንድ ወርክሾፕ ኣለዎ። በቃ ኣብኡ ናይ ቴክኒክ ተማሂርና ማለት እዩ። እታ ዕረፍቲ ዝነበረት 91 ሰባት ነርና ሓቀይ? 91 ንኸውን ብዙሓት ኢና ግን ነርና ሽዑ። ኣውቶ መካኒክን ኣውቶ ኤሌክትሪክን እኮ ነይሩ መስለኒ። ኣውቶ መካኒክን ኣውቶ ኤሌክትሪክ ነይረ ነይረ። ሰለስቴና ዓራግ ነርና ማለት እዩ። ዓራግ ኢና ነርና። ገሊኦም ከዓ መራፊት ኣብቲ ጋራጅ መራፊት ዝኸዱ ነይሮም። ኣብኣ ተማሂርና ካብኡ ምስ ተመለስና ኢና ናብ እንዳራኪ ኣቲና ማለት እዩ። እዚ ቅድሚኡ ሲምፎንያ ነርና ከምዚ ክትብሎ ዝፀንሐት ሲምፎንያ ብዝተፈላለየ ምኽንያት ኣይቀፀለትን። ዘመቲ ምስ ከዱ እቶም ዓበይቲ ንሕና ከዓ ናብዚ ምስ ከድና እንደገና ተመሊስና ሽዑ ናብ እንዳራኪ ቆይምና ማለት እዩ። ድሮ ግን ሪኦም ኣለዉ ሽዑ እቲ ውፅኢትና ኣብቲ ቴክኒክ ሲ ከመይ ከነድምዕ ንኽእል ውፅኢት ኣብኡ ተቐባልነት ናይቶም ኣብኡ ዝነበርና ተምሃሮ ሪኦምና ድሮ ምሕሳብ ሲ ጀሚሮም ነይሮም። ኣቐዲሙ እውን ብዛዕባ ቴክኒክ እሶም እቲ ውድብ ሲ ፅቡቅ ክስታይ ስለ ዝነበሮ ነይሩ፣ ግን ንሱ ከዓ ኣራጒድዎ። ኣብተን ዕረፍቲ ዝነበረና ንስ ኣብ ዝተፈላለየ ክፍላተ ስራሓት ኬድካ ተመክሮ ትወስድ፣ ትምህርቲ ክዕፆ ከሎ ማለት እዩ። ድሕሪኡ ናብኡ ተመሊስና እሰን ምስ ተምሃርና ከዓ ቤት ትምህርቲ ካብኡ ተመክሮ ተበጊሶም እዮም ሽዑ ቤት ትምህርቲ ስንኪነት ክምስረት ኣለዎ እሞ ዝብል ውሳነ ተወሲዱ። ድሕሪኡ ሽዑ ንሕና ካብ እንዳራኪ ካብ ዓራርብ ማለት እዩ በዛ ጎቦ ክንብላ ዝፀናሕና ጌርና ንዓራግ ወሪድና። ኣብ መንጎ ዓራግን ሓሊበትን እዩ። ዊና ቴክኒካል ስኩል ትበሃል ሽዓኣ። ትምህርትን መጽናዕትን ትበሃል ነይራ። ትምህርትን መጽናዕትን ናይ መጓዓዝያ ነይራ። ቀዲምና ዝነበርና ኣብኣ ኣቲና ንሕና ሕጂ። ንዓ እዮም መሊሾም ሽዑ ናብ ቤት ትምህርቲ ስነ ኪነት ኣዕብዮማ። እቶም ኣብኡ ዝነበሩ መምሃራን እውን እቶም ኣብኡ ዝነበሩ ሲ እሶም እዮም። ካልኦት ወሲኾምሎም ኣርባዓል ወዲ ኣስፍሃ ጉርጃ መፅኦም ማለት እዩ። ካልኦት መምሃራን ካብ መጓዓዝያን ካብ ኢደ ስራሓትን ገለመለን ዝነበሩ ናይ ራሻ ዝተምሃሩ ካብ ራሻ መፅኦም ዝተጋደሉ ኩሎም ኣኻኺቦም ኣብኣ ነታ ቤት ትምህርቲ ስነ ኪነት ኣቑሞማ ማለት እዩ። ዓራግ ምስ መፃና ግን ሽዑኡ ቅድም ክዕለሙ ኣለዎም ስለ ዝተባህለ 85 ቅድሚ ታዕሊም እንዳሓሰቡ ሲ ኣይመሃሩልናን እዮም ኢሎም ክሳዕ ኣባይቶም ዝስራሕ ኢሎም ንታዕሊም ታዕሊም እዎ ስጋብ ዝስራሕ ንሱ ስጋብ ዝዳለው ኣብ ዓራግ ተዓሊምና 85 ማለት እዩ። ሽዑኡ ኩነታት ናይ ባሮንቱ ነይሩ። ናይ ባሮንቱ ነይሩ። እቶም ምሳና ዝተጋደሉ ማለት ዝተዓለሙ ከማን ንሕና ናብቲ ቤት ትምህርቲ ክንከይድ ከለና ስጋዕ ክንደይ ትምህርቲ ኣገዳሲ እዩ ዝሓስቦ ነይሩ እቲ ውድብ ማለት እንድዩ። ንሕና ትምህርትና ክንቅፅል ናብ ቤት ትምህርቲ ስነ ኪነት ዊና ኣቲና። ንሶም እቶም ኣብኡ ዝነበሩ ከዓ ተወዚዖም ናብኡ ናብቶም ሰራዊት ናብ ሰራዊት ከይዶም ማለት እዩ። ካብኣ ቴክኒካል ስኩል ኣብኣ ንመሃር ነርና። ምስ ተምሃርና እንዳተምሃርና ከለና ከዓ እዚ ኩነታት ናይ ሰሜናዊ ምብራቕ ሳሕል፣ ሰሜናዊ ምብራቕ ሳሕል፣ ሰሜናዊ ምብራቕ ሳሕል እምበር ሰሜናዊ ምብራቕ ሳሕል ከብል ከሎ ድሕሪ ሽዑ እቶም ካባና ፍርዝን ፍርዝን ዝነበሩ ዝብሉ ዝነበሩ ኩላትና ተዓሊምና ኢና። ግን እቶም ዓበይቲ ዝበሃሉ በዓል ዓሊ ካብ ዘመት እውን ሸሞንተ ድዮም ትሽዓተ በዓል ወዲ ባይረ፣ በዓል ወዲ ባይረ፣ በዓል ኣብርሃም ቢፁ፣ ዘርእዝጊ ነይሮም። እሶም እውን መፂኦም ነይሮም። እቶም ዓበይቲ ዓበይቲ ዝበሃሉ ኮታስ ሽዑ ዓጢቖም ነይሮም፣ ብረት ሒዞም። ንሕና ብረት ኣይነበረናን፣ እቶም ንኣሽቱ ዝበሃል ነበርና። ኣጋጣሚ ሽዑ እቲ ናይ ሰሜናዊ ምብራቕ ሳሕል እዚ ዓሊ እዚ ወዲ ዓፋ ኢብራሂም ዓፋ ዝተሰዋኣሉ ማለት እዩ። ሽዑ እሲ እቲ ኩነታት እንከሎ ናብ ላዕሊ ዓጋመት ዝበሃል ጎቦ ዓብዪ ነይሩ። ተኹሲ ሰሚዕና ንሕና ሽዑ ተኹሲ ካባና ከማን ንግሆ እቶም ዓበይቲ ዝበሃሉ ሽዑ ከይዶም እዮም ኣብኡ። ድሓር ኢና እንታይ ምዃኑ ንፈልጥ ዘለና እምበር እቲ ተኹሲ ክኸዱ ከለዉ ካባና እዮም ከይዶም። ዋላ እቲ ነፋሪት ክንብሎ ዝፀናሕና ደብዳብ እውን እዚ 85 መደበር ሰሎሞና ደብዳብ ዝነበረሉ ልክዕ ኣብ ዓራግ እውን ክፍሊ ተዓሊም ኣብኡ ደብዲበን ቤት ትምህርቲ ካድር እምበር ቤት ትምህርቲ ካደር ኣብኡ ነይሩ ሽዑ። ናብኡ ደብዲበን፣ ናባና እውን ደብዲበን እየን ሽዑ። 85 ኣብኡ ከለና፣ ኣብቲ እንዳተማሃርና ከለና፣ ኣብ ዊና ማለት እዩ፣ ወይ ኣብ መንጎ ዓራግን ሓሊበት ድያ ዓራግ፣ ሕጂ ብልክዕ እታ ሎኬሽን ነበርናዮ? ዊና፣ እወ። ምስ ሓሊበት? ምስ ዓራግ እያ። ምስ ዓራግ፣ ላ፣ ላ። ኣብ መንጎ፣ ኣብ መንጎ እያ። መንጎ እንድያ፣ ግን ናብ ዓራግ እያ። ክሳዕ እቲ እዞም ምንቕቓሕ ድነበርዎ ዓራግ እንዲ ድበሃል፣ ንሕና ሕጂ ምሕድግ ኢልና ኢና። ዝነበሩ። ንሓሊበት ርብዒ ሰዓት እያ። እንታይ ወደይ ትበሃል ነይራ? ገለ ስም ነይራታ እዞም ትምህርትን መጽናዕትን እንድያ ትበሃል ነይራ። እወ። ንሓሊበት ርብዒ ሰዓት እያ። ረብዓ እያ። ንትምህርትን መጽናዕትን ከዓ ርብዒ ሰዓት እያ። መንጎ ክልቲኤን እያ ልክዕ። ትምህርትን ኖ፣ ኖ፣ መጽናዕትን ትምህርትን መጽናዕትን እኮ እሳ እያ። ኣብኣ እያ እኮ። ንሳ ንሳ እያ። ኣብኣ እንድያ ተደኪና፣ እታ ቤት ትምህርቲ፣ ኣብኣ እንዲኹም መጺኹም፣ እታ ትምህርትን መጽናዕትን። ሕጂ ኣብኣ ክምላኣሉ መጀመርታ ስነ ኪነት ዝበሃል ክፍሊ ስርሓት ክንከይድ ከለና፣ ኣነ፣ ሚካኤለ፣ ዮርዳ ብሓንሳብ በጺሑና፣ ናብኣ በጺሑና። ሕጂ ትዝክሩ እንተኾንኩም፣ ጽርግያ ብድሆ ምስ ወዳእና፣ እታ ዝፈሸለት ናይ ውቃው ኩነታት ትዝክርዋ? እወ፣ ተሰሚዕና። ኣብኣ ውጉኣት መዓት ውጉኣት ኣብ መካይን ተጻዒኖም። ስንቢድና። እወ፣ እወ፣ እወ። ሕጂ ኲናት እንከሎ ንሕና ኣብኡ ኣብቲ ገራጅ፣ ኣብቲ ኣቲና። እታ ዝፈሸለት። 84። 84 እዩ። 84። እቶም ውጉኣት ኣብኣ ተቐቢሎምና፣ ብዙሓት እዮም ነይሮም። ፋሻ ንፋሻ ገለ ጽቡቕ ኣይተሰማዓና። እወ፣ እወ። ኣብ ሓሊበት ክንዲብን ዓባይ ሓፍተይ ምስኦም ተወጊኣ ኣብኡ ካብ ክስታይ መጺኣትና ኣልጋነሽ። መጺኣትና ኣልጋነሽ። ብዙሕ እዩ እንድዕሉ። ሕጂ ኣብኣ ተጋጥም። ሽዑ ኣብኣ ንመሃር፣ ኣብኣ ንመጽእ። ኣብኣ እናተማሃርና ከለና 91 ሰባት ኢና መጺእና። ዝገርመኩም ዋላ ሕጂ ሚኒስተር ሓሊማ እውን ምሳና ነይራ፣ ሚኒስተር ሓሊማ መሓመድ። ሽዑ ተስፋልደት ነጋሽ ሸዓ እዩ ዝተኮስ ትምህርቲ። ማእኸላይ ነይሩ። ሽዑ ኣብኣ እዩ ማለት ኣውትስታንዲንግ እናኾነ መፅእ ኣብኣ ትምህርቲ። ንምሃር፣ ንምሃር፣ ንምሃር። ዝበዝሓና ተስዓታት ንመፅእ። ተስዓታት ንመፅእ። ዓብድራጂ፣ ሚካኤለ ነይሮም፣ ዮርዳ፣ ኣነ፣ ብዙሓት ሰባት ተስዓታት ንመፅእ። ተስዓታት ምስ ኣምፃና ሕጂ ኣብኣ እንታይ ይስማ? ካብዚኦም ሲ ምሳና ኣብዚ ክምህሩ ሲ ሰባት ክተርፉ ኣለዎም ዝብል ርእይቶ ይዛረቡ። ኣብኡ እንከለና ንሕና ካብዚኦም ሲ ምሳና ክተርፉ ኣለዎም ክምህሩ ኣብዚ ዝብል ርእይቶ መፅእ። ዳሕራይ ዓራርብ ምስ ከድና ወዲ ባሻይ ከም ኣብላና ትምህርትኹም ብጣዕሚ ጽቡቕ ነይሩ፣ ፈትዮምኩም፣ ካብኹም ካብ መምሃራን ክኾኑ ካብኡ ምስኦም ሲ ዝሓጸዩኹም ነይሮም። ስለዚ ጽቡቕ ኢኹም ተማሂርኩም፣ ዕድለኛታት ኢኹም፣ ኣውቶ መካኒክ ተማሂርኩም፣ ኣውቶ ኤሌክትሪክ ተማሂርኩም ኢሉ ወዲ ባሻይ ትዝክርዋ እንተንኩም ኣብታ ገረብ ኣኪቡና። ንኹልና ኣኪቡስ ከምኣ ኢልና ትዝክርዋ እንተኾንኩም። ብድሕሪ ሕጂ ትምህርቲ ትሽዓ ንዓመት ኣኻ ስነ ኪነት ትሽዓ ተኸፊታ ኣብ ዓመታ ማለት እዩ። ሕጂ እንታይ የጽናዕካ እቲ ውድብ ረኣይ ነይርዎ። ኩሉ ግዜ ኣብ ትምህርትን ኣብ ህንጸትን ኣብ ገለን ካብ እዚ ሕጂ መንግስቲ ዝጎስባ ግንባር ኣብ ሜዳ እንድያ መንግስቲ ኮይና ንብል። ሕጂ እዚ ረኣይ ነይርዎም። ሽዑ ምስቲ ኩነታት ከኣ እዚኦም ከኣ ወሲዶም ኪነት። ሽዑ ከኣ ዝዓበየ ካብዚ ትሪኦ እቲ ንትምህርቲ ዝነበሮ ሸውሃት እቲ ውድብ እዩ። ደቂ 14፣ 15 ዘመቲ ከይድኩም እንድሕር ክትምህሩ ዝገብር ነይሩ። ነቲ ህዝቢ ብውሕዱ እቲ መንቋሕቋሕታ ክነብሮ ነይርዎ፣ ክመሃር ነይርዎ ሰብ ማለት እዩ። እቲ ዝገብሮ ዝነበረ ሳክሪፋይስ ኣብኡ መጠን እዩ ዝረኣየካ። 15 ንበሃል ዘለና ስቶም ዝነኣስና ሓደ ክልተ ኢና እምበር ኣብቲ ግዜ እቲ ደቂ 18፣ 17፣ 19ስ ነይሮም፣ እኹላት ነይሮም። ብፍላይ እዞም ዓበይቲ ፊተውራሪ እቶም ቀዳሞት ዘመተ ዝኸዱ ሲ ዳርጋ ማቹርድ ኢናፍ እዮም ዝብል ኣነ በቲ ናተይ ምናልባት ካባኻ ዝዓቢ ድሕሪኦም ዝኸድና ኢና። ኣይኮነን ግን ምስቲ ዝነበረ ሽዑ ተመሃራይ ድዩ ክመሃር እዩ ዘለዎ። ኩሉ ተጋዳላይ ንእሽተይ ዮናስ የማነ ዝበላ ተስሓቐና ኩሉ ግዜ ኣላ፣ ትዝክርዋ ተኾይንኩም። እዋ፣ እዋ። ምስ ተወግአ እዛ ንእሽተይ ምስ ተወግአ ተሃሪሙ ብዙሕ ለበዋ ሂቡ። ዮናስ ኣነ ተሞትኩ ሽሕ ከማይ ክፈሪ እዮም። ሽሕ ዮናስ ክፈሪ እዮም። ሸዓኣሲ መከላኸሊ ነፈርቲ መከላኸሊ ነፈርቲ ተባሂሉ ሲ ጉድጓድ ከናለ ገዚ ሰሪሕና ነርና። ብሓንሳእ ኢና ነርና ሽዑ ምስ ዮናስ የማነ። ካብቲ ገረብ እስክጆ ሃሪማ እያ ሃሪማቶ ንዕኡ። ኣብዚ እቲ ድዩ ገለ ሓዚልና ኢና ሽዑኡ ናብቲ ጎቦ ንኸይድ ነርና። ሽዑ እዩ ኣነ ተመትኩ። ኣነ ተመትኩ። ዓወት ንሓፋሽ ብል በቃ። መስዋእቲ ሂብዋ ነብሱ። ሓዚልና ኢና ሽዑ ናብቲ ስንጭሮ ከድና። ንዓና እዩ በቃ ከማይ ኢልና። ኤኒወይስ እንታይ ክብል ደልየ ካብዚ ካብ ብቆልዑትኩም ከም ዝመፃናዮ ትዕላል ኦኬ ኩሉ ከይትንከፍ ይኽእል እዩ። ምስ ዘለና ግዜ ምስቲ ግዜ ምንዋሕ እውን ኩሉ ነገር ክትንክፎ ይትኽእልን ኢኻ። ግን ገለ ስእሊ እንተፈጠረ ብምባል ኢና ዋላ ነዚ መደብ ክንሓስቦ ከለና ከምዚ ዝበልናዮ ዓኺኽኩም እቶም ልዕሊኹም ዝነበሩ እውን ከይዶም ካብ ቤት ትምህርቲ ሰውራ ከቲቶም እውን ተወዚዖም ኣብተን ኣሃዱታት ዝተሰውኡ ብዙሓት እዮም። ብቐረባ ኣብዚ ንብሎ ዝፀናሕና ርግኣት ኣስመላሽ ኣላ፣ በዚ እውን ክንፅውዕ ፀኒሕና። ኣካል ፋሚሊ ኮይንኩም ዝወፃኹሞ ኢና ንዛረብ ዘለና እምበር ቤት ትምህርቲ ሰውራ ተባሂሎም ኣኺልና ኢሎም ዝተወዚዖም ዝተሰውኡ ብዙሕ እዩ። 50 ዓመት ንብል ስለ ዘለና ምናልባት ብዛዕባ እቲ ቤት ትምህርቲ ሰውራ ዝነበሮ ኩነታት ኢና ክንዕልል ፀኒሕና። 50 ዓመት ኢልና ግን ክሳብ ሕጂ ኣብ ግዜ ወራራት ዝተሰውኡ ቤት ትምህርቲ ሰውራ ፈልጥ ኣነ። ኣብ ድሕሪ ናፅነት ኣብ ግዜ ወራር ወያነ ዝተሰውኡ ፈልጥ እየ። ክሳብ ሕጂ እቲ መስዋእቲ ብቲ ህይወት ጥራይ ከይንልክዖ ብጉልበት ብርእሲ ዝግበር ዘሎ መስዋእቲ ከዓ ክሳብ ሕጂ እውን ይኸይድ ኣሎ። ነዛ ሃገር ተባሂሉ ብቁጠባ ብኩሉ መዳይ በብሞይኡ ሰብ ማለት እዩ። ብቐረባ ማይክ ከም ኣብቲ ኣካል ስድራ እውን ስለ ዝኾንኩ ኣነ ዝፈልጦ ዛንትኡ ብድሕሪኡ ትምህርቲ ንምቕፃል ዩኒቨርሲቲ ክንደይ ከልበትበት ኢሉ፣ እዚ ኩነታት ምስ ተፈጥረ ኣብ ኣዲስ ኣበባ ዝተፈጥረ ናይ ዩኒቨርሲቲ ተምሃሮ ምእሳር ነይሩ። ነናትኩም ዛንታ ክህልወኩም እዩ። ድሕሪ ናፅነት ከመይ ቀፂሉ ህይወት? ወይ እቲ ናይ ትምህርቲ ናይ ሸውሃትኩም? ሚካኤለ ትርር ትብል ግና ትጀምር። ናፅነት ምስ ኮነ ሲ ዳርጋ 91 ናፅነት ምስ ኮነ ካብ ሽዑ ጀሚርና ኢና ንሕና ዕድለኛታት ኮይና ማለት ሲ ኣጋጣሚ እቲ 88 ግራጅዌት ምስ ገበርና ካብ ዊና ቴክኒካል ስኩል ናብ ኢደ ስራሓት ኢና ፋሕ ኢልና። ኢደ ስራሓት ራሕቢ ዓራርብ ኣብ ኩሉ ፋሕ ኢልና። ኣብተን ክተፍልጥ ንሕና ንፈልጥ ኣይነበርናን ሽዑ ግን ኦልሬዲ ግን ኣብኡ ክንከይድ ተመክሮ ክንወስድ ገለ ኢሎም እዮም ኣቢሎምና እምበር ድሮስ መምሃራን ክንከውን ሓፂኦምና ነይሮም። ሽዱሽተ ሰባት ዲና ገለ መለ ካብ ኢደ ስራሓት ሽዑ ካብ ዓራርብ ናብ ቤት ትምህርቲ ስነ ኪነት ዊና ተመሊስና ማለት እዩ። መምሃራን ኮይንና። ሕጂ ካብቲ ትምህርቲ ኣይተፈለናን። ተመክሮ ክንወስድ ኢሎም እውን ድሕሪኡ ካብኡ ኣነ ናብ ኤምዳድ ዒታሮ ነይረ። ዓመት በዓል ዓብድራጆ ካብኡ ፀኒሕና ኣጋጣሚ ሽዑ ፋሕ ምስ በልና ሳብኡ ፀኒሑ ማለት እዩ። ገሊኦም ዓራርብ ከይዶም ኢደ ስራሓት፣ ገሊኦም ካብ ካልእ ዝተመደቡ ነይሮም ማለት እዩ። በቲ ዝተምሃርናዮ ኣብኡ ፀኒሕና ብድሕሪኡ ተመሊስና ማለት እዩ። ገለ ተመክሮ ወሲድና ካብኡ ተመሊስና ኣብኡ እንዳተምሃርና ከለና እዩ ኣገባብ ኣመሃራ ክንምሃር ተባሂሉ ሽዑኡ ካብኡ ከዓ እንደገና ኣብ ዓራርብ ቤት ትምህርቲ ሰውራ እንዳተምሃርና ከለና እያ ናፅነት መፅያ። ቤት ትምህርቲ ሰውራ መምሃራን ዝነበሩ ነይሮም ሽዑ ካብ ዘመቲ ዋላ ካልኦት ብድሕሪኡ እውን መምሃራን ዝኾኑ ንሕና መፂና ኣብኡ ኣገባብ ኣመሃራ በዓል ፖል ሃይፊልድ እወ መምሃራን ነይሮም ሽዑ መምህር ነይሮም ኣብኡ ከለና እያ ናፅነት መፅያ። ናፅነት መፅያ እታ ትምህርቲ ብዚ መፂና ቀፂልና ኣብዚ TTI ማለት እዩ። ብድሕሪኡ ተመሊስና ኣብኡ መምሃራን ነርና። ካብኡ ሽዑኡ 91 ስለ ዘይጠዓመ እታ ማትሪክ ንሳተፍ ኣይከኣልና። ሽዑኡ ሲ እንተኾና ምናልባት ሻድሻይ ክፍሊ ዲና ገለና ጀሚርና ቴክኒካል ስኩል። ካብ ቴክኒክ ሻሻይ ወዲ። ሻምናይ 3 ዓመት 3 ዓመት ተማሂርና። 3 ዓመት ከማን ኣብ መንጎ ምቁራፅ ነይሩ ምስ ኩናት ናይ ሰሜናዊ ምብራቕ ሳሕል ካብ ዓራግ ናብ ምዕራፍ ክንቅይር ቦታ ቀይርና። ዳርጋ ናብ ኩሉ ኢደ ስራሓት ፋሕ ኢልና ነርና። እዚ 87 መጀመርታ ሲ 87 ኣብ ኩሉ ትካላት ኢና ፋሕ ኢልና ነርና። ስጋብ እቲ ቤት ትምህርቲ ኣብ ምዕራፍ ጥቓ ናቕፋ ማለት እዩ። ኣብኡ ስጋብ ዝህነፅ እንዳ 70 ሰራዊት መፂኦም ገለ መላይ ምሩኻት እውን ነይሮም። ሽዑ እዮም ሃኒፆሞ። ሕጂ ካብኣ እታ 91 ምስ ኮነት ግን ኣይጠዓመን። ሕጅስ ሻምናይ ክፍሊ ተበፃሕና ማለት እዩ። እቲ ዓይነት ትምህርቲ ዝነበረ ግን ካብ 10 እያ። ብቕዓት ነይርዎ። ከምዚ ሕጂ ብግዜ ሃይለ ስላሴ ዝነበረ ኣርባዕተ ራብዓይ ክፍሊ ዝበፅሐስ በቃ ብቑዕ መምህር እዩ ዝበሃል ዝነበረ። ኣብቲ ሜዳ ዝነበረ ትምህርቲ እውን ኳሊቲ ነይርዎ። ልዕሊ ኩሉ ከዓ ንሳ እያ እታ ስራሕኻ። መምሃራን ውፉያት መምሃራን ነይሮም፣ ብቕዓት ዘለዎም እታ ዘላቶም ከዓ ክህቡ ዝደልዩ። እቲ ተምሃራይ ከዓ በጀካ ካልእ ስራሕ ኣይነበረቶን። ኣብዚኣ ግን ሻምናይ ክፍሊ ዲና ገለ በፂሕና እንተኾንና ብናህና ሓርኮትኮት ከዓ 92 ግን ስለ ዝተፈቕደ ሽዑኡ ተጋደልቲ ይሳተፉ ስለ ዝተባህለ ማትሪክ ኣብ ናቕፋ ኢና ጌርና። ሽዑ ካብ ናቕፋ ኣብኡ ከድና ካብታ ምዕራፍ ኣብ ናቕፋ ተሳቲፍና ዕድል ጌርና ከዓ ዳርጋ ዝበዛሕና ኣብኦም ዝነበርና ሲ ሓሊፍና። ሓሊፍና 92 93 ኣስመራ ዩኒቨርሲቲ ተማሂርና። ዳርጋ ዕድል ብዙሕ ኣይገበርናን፣ ግን ሽዑ ትምህርቲ እዚ ማለት ሲ ስራሓት ተሃስዩ ገለ ተባሂሉ ብዙሓት ተጋደልቲ ኢና ተመሊሱ። ኣቲና ነርና ናብቲ ቤት ትምህርቲ ኣስመራ ዩኒቨርሲቲ ማለት እዩ። ካብኣ ሽዑኡ ከምኣ ስለ ዝተባህለት ኣቋሪፅና ማለት እዩ። 93 መወዳእታ ኣብ ኣቋሪፅና። ሽዑ ሚኒስተር ዑስማን ሳሊሕ እዩ ነይሩ ናይ ሚኒስትሪ ትምህርቲ ሚኒስተር። ንሕና ከዓ ኣካልቲ ሚኒስትሪ ስለ ዝነበርና ቴክኒካል ስኩል ሲ ኣካል ናይቲ ሚኒስትሪ እዩ ነይሩ። ከይድና ተዛሪብናዮ ማለት ሲ እቶም ዘድልዩ ኣድለይቲ ዝበሃሉ እቶም ኦረዲ ሓደ ዓመት ትምህርቲ ከይዱ ኣሎ ብዘይ በኣና ኣብቲ ትምህርቲ ስለ ዝነበርና። ሕጅስ ንሕና ሲ ከምዚ እዩ ነቶም ኣድለይቲ ዝተባህሉ ስራሕ ዝተሃሰየ ንዕኦም ጥራሕ ኖ ኖ ኖ ኖ እዚ ኣይከውን እዩ፣ ካልእ ደሓን ካልእ ዕድላት ኣሎ ካብዚ ዓቢ ገለመለ ኢሉ ደዓዒስና መቸም ናብ ዊና ተመሊስና። ኣጋጣሚ ግን ዕድል ጌርና ከዓ እወ ሓንቲ ዓመት መሊስና ምሂርና። 94 ከዓ ናይ የመን ስኮላርሺፕ ትመፅእ ማለት እዩ። ንሕና ኦረዲ ካብ ኣስመራ ዩኒቨርሲቲ ወፂና ኣለና። ካልኦት እታ ዕድል ምስ መፀት ግን ንሕና ካብታ ትምህርቲ ስለ ዝወፃና በቃ ሓንጎፋ ኢልና ኢና ተቐቢልና። እታ ምውፃእ ሒማትና ነይራ። ኣስመራ ዩኒቨርሲቲ ዝሓለፉ ተምሃሮ ነይሮም ሲቪል ማለት እዩ። ንሕና ከዓ ተተቢልና ከዓ ገለ ከባቢ ኣደነው 30 ገለመለ ንኸውን ከዓ 94 ንየመን ከድና። ናይ የመን ስኮላርሽፕ። የመን ምስ ከድና ከዓ ኣብዚ ክንከይድ ከለና ሽዑኡ ኢንግሊሽ እዩ ገለ ተባሂሉ እዩ ተሓቢርና። እንተኸድና ዓረብ ኮይና ዓረብ ኮይኑ ጸኒሕና። ዓረብ ኮይኑ ኣጋጣሚ ግን ንሕና እቶም ፍሬሽ ሽዑኡ ዝጅምሩ ዝነበሩ ቁሩብ ጸገም ነይርዎም፣ ቋንቋ የለን፣ ሓደ ዓመት እውን ኣይተማሃሩን። ንሕና ግን ኣስመራ ዩኒቨርሲቲ ተማሂርና ስለ ዝነበርና በቃ እዚኣ ኣይንምለስን ኢና፣ እዚኣ ዝከኣለና እንዳገበርና ኦረዲ ከዓ ተማሂርናዮ ስለ ዘለና ክንቅፅል ኢና ኢልና እምበር ድሮ ሽዑ እውን ንሚኒስትሪ ትምህርቲ ነጊርና፣ ንሚኒስትሪ እንድሕር ዘይትኸውን ኮይኑ ዓረብ ተመለሱ ተመለሱ። ንሕና ግን ክንምለስ ኣይደላን፣ ተመሊስና ከዓ እታ ትምህርቲ ንረኽባን ኢና፣ ኣስመራ ዩኒቨርሲቲ ኣይክንቅፅልን ኢና። ኖ ኖ እዚኣስ ክንቅፅላ ኢና ኢልና ቀፂልና። ሓደ ዓመት ዓረብ በዚ ንምሃር ሰሙናዊ ሱዳናውያን ገለመለ ነይሮም ኣረንጅ ጌርና ቋንቋ ንምሃር ነርና። ካብ ዝመፁ ካብ ዘይመፁ ሓንቲ መዓልቲ ኣብ ሰሙን ገለ ኢኻ ትምሃር። ከምኡ እንዳገበርና እቲ ዓመት ግን ተርጉመለይ እንዳበልካ ገለመለ ተወዲኡ መቸም ተወዲኡ። ሜዲሲን ኣይነበረን፣ ፋርማሲ ነይሩ፣ ሜዲሲን ነይሮም በዓል ኣብርሃም ባህረ፣ ሙሴ ብርሃነ፣ በዓል ፍስሃ በላይ፣ ኣነ ዘለናዮ ከዓ ኣብቲ ኢንጂነሪንግ ነርና። ካልኦት ከዓ ኣብቶም ኣስመራ ዩኒቨርሲቲ ፍሬሽ ዝኣተዉ ካብኡ ከዓ ነይሮም ማለት እዩ። ድሕሪኡ 95 ግን ኣብታ ዕረፍቲ ምስ ኮነት ገሊኣ ናብ ኤውሮጳ ከይዳ፣ እታ ዕረፍቲ ማለት እዩ። እወ ናብ ኩሉ ፋሕ ኢሉ። ንሕና ናብ ዕረፍቲ ኢልና ናብዚ መፂና። ኣብዚ ምስ መፃና ግን እቲ ኩነታት ምስ የመን ከዓ ሽዑኡ ናይ ሓኒሽ ከዓ ጃምር ነይሩ። ንሕና ግን ንፈልጦ ኣይነበረናን። እዋእ ክንምለስ ኢና ንብል ሽዑ ካልኣይ ዓመት ማለት እዩ። ንሕና ኣይትምለሱን ኢኹም፣ ንሕና ኣይትምለሱን ኢኹም፣ እሶም ዝፈልጥዎ ኣለዎም። እወ ኖ ኖ ንሕና ክንምለስ ኢና ክንምሃር ገለመለ ኢልና። ድሓር ግን በቃ ኣይከውን እዩ። በዓል ዶክተር ወልደኣብ ይስሐቅ እዩ ነይሩ ሽዑ ፕሬሲደንት ናይ ኣስመራ ዩኒቨርሲቲ። ናይ ኣዲስ ኣበባ ዩኒቨርሲቲ ስኮላርሽፕ ኤክስቼንጅ፣ ስቱደንት ኤክስቼንጅ ፕሮግራም ትመፅእ። እሳ ምስ መፀት ሕጂ ናብኡ ክትከዱ ኢኹም። ንሕና ሕጂ ምስቲ ሜዳ ዝነበርናዮ ኢትዮጵያ ከይድካ ክስታይ ተጋዳላይ ኢልካ ሓሲብካ ምቕባል ኣብያትና በቃ ክስታይ ከቢዳትና። ድሓር ምስ ዶክተር ወልደኣብ ይስሐቅ ምስ ተዘራረብና ከይድና ሰብ እዋ እዚ ደኣ ቀረባ መግቢ እወ ብዙሕ ምምስሳል ዘለና ስጋዕ እዚ በዓል ወያነ ዘለዉ ከዓ ኣብ ስልጣን ዋላ ዘስግእ የለን። ምናልባሽ ንቐፃሊ ስግእ ኸውን፣ ሕጂ ግን ፀገም የብሉን። ኣብዚኣ ትሓይሽ ገለ ኢሉ ኣማኺርና። መቸም ብናቱ ምትብባዕ ሽዑ ንኣዲስ ኣበባ ንኸይድ ማለት እዩ። ኣዲስ ኣበባ ከይድና ኣዲስ ኣበባ ከዓ ትምህርትና ጀሚርና። ሽዑስ ኦረዲ ካልኣይ ዓመት ኢና ንጅምር ዘለና። እቲ ናይ ኣስመራ ዩኒቨርሲቲስ ተሓሲቡ ማለት እዩ። ተሓሲቡ ካልኣይ ጀሚርና ኣብኡ። እቶም ድሕሬና ዝተረፉ ኣብ የመን ግን ነይሮም። ኣብ ፈቐዶ ኤውሮጳ ከዕርፉ ኢሎም ኣብ ጣልያን ኣብ ካልእ ዝኸዱ እውን ነይሮም። ተመሊሶም ናብኡ ክጅምሩ ከለዉ እቲ ኩነታት ድሮ ተጀሚሩ ኣሲሮሞም። መዓት ገልጠምጠም ኣብ የመን። እወ ግን ከምዚ ናይ ኢትዮጵያ ኣይኮነን። ንሕና ኣብኡ እንዳተምሃርና ከለና ድሮ እቲኦም ኣብ የመን ዝነበሩ ተፈቲሖም ብኡ ገይሮም ብኢትዮጵያ ኣዲስ ኣበባ ገይሮም ንሕና ኣብኡ ረኺብናዮም። ንሕና ድሮ ትምህርቲ ጀሚርና ነይርና። ንሶም ከዓ ሽዑ ናብዚ መፂኦም ማለት እዩ። ኣዲስ ኣበባ እንዳተምሃርና ከለና ከዓ ስለዚ ንሕናስ ኣፍልጦ ኣብዚ ዶብ ኣብዚ ዝካየድ ዝነበረ ብዙሕ ኣፍልጦ ኣይነበረና። 2000 እዚ 97 ሲ ዳርጋ ተምሃሮ ኮይና ንሕና። ንዕረፍቲ ናብዚ ክንመጽእ ከለና ብነፋሪት ሎካል ፍላይት እንድሕር ኮይኑ ሕሱር እንድዩ፣ ተማሃሮ ኮይንና ሲ ናብ ዓድዋ መጺና፣ ካብ ዓድዋ ሽዑ ብኣውቶቡስ ጌርና ናብዚ ንመጽእ ማለት እዩ። እሱ ስለ ዝሓስረልና። ድሓር ኣብቲ ዶብ ዝነበረ ሽግር ግን ተመሊስና ኢና ሕጂ ንሪኦ። እወ፣ እወ፣ ኣብቲ ዶብ ሲ መዓት ገልጠምጠም እዩ ነይሩ። 97 ኢና ንብል ዘለና እዚ። እወ፣ እወ፣ ኣብቲ ዶብ ሲ ቁሩብ ምትፍናን ምፍሕፋሕ ሲ ነይሩ እዩ። ዋላ ነቶም ነጋዶ ክንደይ ሽግር የካላብትዎም ከምኡታት ነይሩ በቃ። ድሓር ተመሊስና እዚ ዝጀመረሉ 98 ግን በቃ ንሕናስ ወርሒ 5 ኮይኑ መርመራታት ገለመለ ብዛዕባኡ እንዳሓሰብና ሰዓት 5 ለይቲ ኣተሲኦም እዮም። ቅርበትና እውን እቲ ብዙሕ ቅርበት ምስቶም ተጋሩ ነይርና። እቲ ሬጅስትራር ዝነበረ ንፈልጦ ኢና፣ ትግራዋይ እዩ ማለት ሲ ከምዚ ሕብዕ ገለመለስ ኣይነበረና። እወ፣ ካብኡ ናብኡ ሲ ነቶም ተጋሩ ነቕርብ ነርና። ብቋንቋ ኣሎ ማለት ሲ ተመሳሳሊ ብዙሕ መራኸቢ ስለ ዝነበረ ዳርጋ ጽቡቕ ቅርበት ነርና። ግን ንሶም እዮም ከፊኦምና ሽዑ። ኩሎም ካብተን ዶርም ኣርዮም ዘምፁና እቶም ምሳና ዝነበሩ ኣዕሩኽትና ዝበልናዮም ኣብኡ ዝነበሩ ተጋሩ ንሶም እዮም። እሶም እዮም ከዓ ዝፈልጡና ዝያዳ። ተገልቢጦም ሽዑ እቶም ኣብኡ ዝነበሩ ኦሮሞ ዶ ኣምሓራ መፅሓፍ ቅዱስ ዝህቡኻ ክትከይድ ከለኻ ማለት እቲ ዕርክነት እቲ ክስታይ ስለ ዝነበረ ብድሕሪኡ ሽዑ ተኣኪብና ኣምፅዎ እቲ ብረትኩም። ናይ ብሓቂ ረኣየካ ሽዑ ዝነበሮም ስግኣት ስጋዕ ክንደይ ከቢድ ከም ዝነበረ ሲ፣ እዚ ኩሉ ዝገብርዎ ዝነበሩ ሲ ካብ ስግኣት ፍርሓት ጠፊእና፣ ጠፊእና ዝብል ዓይነት ስምዒት ነይሩ። ብረትኩም ኣምፅዎ እዮም። ንሕና ሲ ኦፊሻሊ ስቱደንት ኤክስቼንጅ ተባሂሉ ቀየርና ናብ ዝመፁ ነይሮም፣ ንሕና ከዓ ናብኡ ኢና ከይድና። ከምኡ ኢሎምና ግን ዋላ ሓንቲ ንሕና ኣይነበረናን። ካብኣ ሽዑ ናብ ፍቼ፣ ናብ ሸጎሌ፣ ካብ ሸጎሌ ናብ ፍቼ ወሲዶምና። ካብኡ ሽዑ ዝነበረ ከልበትበት ግን መወዳእታ ኣይነበሮን ክስታይ። እቲ ኢትዮጵያ ዝነበረ ማለት እዩ። ካብ ኩሉ ዝኸፍእ ዝነበረ ከዓ እቲ ብኡ ዝነበረ ትግራዋይ እዩ ማለት እዩ። እቲ ዝፈልጥ እዩ፣ ዝፈልጥ እዩ ዝሓስየካ። ዘይፈልጥ ክስታይ ኣይኮነን። ዳርጋ ኣብ ብላቴ ምስ ከድና ካብ ፍቼ ሸጎሌ፣ ካብ ሸጎሌ ናብ ፍቼ፣ ካብ ፍቼ ከዓ ናብ ብላቴ ምስ ከድና ሽዑ ብዙሕ ሃገራዊ ኣገልግሎት ተጋዳላይ ናብኡ ዝተፈላለዩ ምኽንያት ናብኡ ዝኸደ ኩላትና ናብኡ ተኣኪብና ነርና። ንበይንና ነርና እቶም ተምሃሮ ዩኒቨርሲቲ። ዳርጋ ድሕሪ ክንደይ ላዕልን ታሕትን ግን ከምዚ ክስታይ ዝገበርካስ መዓት ከልበትበት ኣበሉኻ፣ የላፅዩኻ። ኣብ ፍቼ ዝነበረ ብፍላይ ላፅዮምና የንከራርዉኻ፣ እስኻ ከዓ ትምልሰሎም። ኣብ ፍቼ ከለና ግን መምየሙና ማለት እንድዩ ኢንተርቪው ዓይነት ገለ ገይሮም። ሕሪ ሽዑ ኣብቲ ኢንተርቪው ሕጂ ምናልባሽ በዓል ኣብርሃም ገለመለ መምሃራን ኢና ነርና ኢሎም። ገሊኦም ሳዋ ፍጹም ዘይተንከፉ ከዓ ድሕሪ 45 መዓልቲ ድዩ ገለመለ ንክስታይ ሰዲዶሞም ብዓሰብ ገይሮም ናብ ኤርትራ መሊሶሞም ማለት እዩ። ንሕና ግን ማለት ሲ ፈልጥናዮም ኢልና ገለመለ ከምዚ ኢና ነርና ኢልና ከምዚ ነርና ማለት ሲ ዋላ ሓንቲ ስግኣት ኣይነበረናን። ነጊርናዮም፣ ነጊርናዮም ዋላ እቲ ሳዋ በፂሐ ዝብል ኩሉ እዩ ተሪፉ፣ ኩሉ እዩ ተሪፉ፣ ኩሉ እዩ ተሪፉ። እቲ ዘይተዓለመን ከምዚ ገለገለ በዓል ኣብርሃም ዝበልዎ ከዓ መምሃራን ነርና ገለመለ ኢሎም ዕድል ዝረኸቡ ንሶም ተመሊሶም ማለት እዩ። ንሕና ሽዑ ካብኣ ተፈላሊና ማለት እዩ። ሽዓኣ ናይ ብሓቂ ተሰሚዒና ስጋብ ክንደይ ከቢድ ምዃኑ። እቲ ድፍረት ናይ ኤርትራዊ ግን ዝገርመካ ሲ ሽዑ ኣብ ፍቼ ከለና ሲ 20 ሰነ ነይሩ። 20 ሰነ ነይሩ። ብምሉኡ እዚ ሃንገራት ገለ እዩ ኣገልግሎት፣ ሃገራዊ ኣገልግሎት ዝነበሩ ነይሮም፣ ተጋደልቲ ዝነበሩ ነይሮም፣ ንሕና ነርና። ዋላ ሓንቲ በቃ ሬድዮ ጌርካ ኣብኡ ብስርዓት ዝክረ ሰማእታት 20፣ እወ፣ ናይ 20 ሰነ ፕሮግራም ኢኻ ተካይድ። ካብ ሽዑ እሲ ስጋዕ ክንድዚ ንሰጋእ ኣይነበርናን። ስጋብ ክንድኡ ጽለሉ ኢልና ንሓስብ ኣይነበርናን። ማለት ሲ ብቕንዕና ገለ ኣጋጢሙ ኸውን፣ እዚስ ብቐሊሉ ኣብ ወርሒ ክልተ ወርሒ ተረዳዲኦም ክፈትሕዎ እዮም ጥራሕ ኢልና ኢና ንሓስብ ነርና። ድሕሪኡ ሽዑ ከምኡ ኣይኮነን ግን እቲኦም ተፈልዮም ወሲዶሞም ንኣዲስ ኣበባ። ንሕና ከዓ ኣውቶቡስ ተፃዒንና ተር ኢልና ናብ ብላቴ። ብለይቲ መወዳእታ ደይብለን ኣውቶቡስ እየን ተሰሪዐን። ናበይ እዮም ዝወስድና ዘለዉ? ከምኡ ምስ ገበሩ ግን ምሻለካ ከምዚ ክርሽኑኻ ዝወስዱኻ ዘለዉ ከምኡ ኮይኑ እዩ ዝስምዓካ። ምስ ፈለዩኻ ሲ ነቶም ካልኦት እንታይ ገብርዎም ኣይትፈልጥን ኢኻ። ወሲዶምና ብላቴ ዳርጋ ጫካ እዩ። ጫካ እዩ። መዕለሚ ናይ ሰራዊት ነይሩ ብልዎ፣ ግን መዓት ኣግራብ፣ ሃንግራት ገለመለ ኣለዎ። ጫካዩ ኣብኣ ኣቲና ዳርጋ 9 ወርሒ ምስ ገበርና፣ ሽዑ ስሩዕ ትመሃር፣ ፖለቲካ ትካታዕ፣ በቃ። ኣለዉ ተጋሩ ካድረታት ተባሂሎም ክስታይ ዝገብሩ፣ እንታይ እሞ፣ ፖለቲካዊ ትምህርቲ ኢሎም እዮም ንሶም ዝምህሩኻ። ሕጂ በቃ ሻዕብያ እያ ተጋግያ ምባል ጥራሕ እያ። ንሳ እያ እታ ክስታይ ንዓ ኣኽብሮ። ዋላ ነቶም ኣብኡ ዝነበሩ ተጋሩ ዝኾነ ይኹን ምኽንያት እንድሕር ርክብ ምስ ህዝባዊ ግንባር ነይርዎም ተጋደልቲ ዝነበሩ ወይ ኣብዚ መፂኦም ዝሰርሑ ዝነበሩ ኣብኡ ምሳና ዝተኣሰሩ ነይሮም። ንዖም ዝኣሰሩ ዳ እሞ ንዓና እንታይ ይብሉና? ንሶም ከማን ተረዲእና፣ ኖ፣ ኖ፣ ሻዕብያ እያ ተጋግያ፣ በዲላ፣ ገበነኛ ገለ እንዳበልዎም፣ ኖ፣ ኖ፣ ኩሉ ቃልሲ እዩ፣ ኣብ ዝኾንኩም ምስኦም ተቃለሱ እዮም ዝብልዎም ነይሮም። ነዚኦም ኣፅርዩልና እዮም ዝብልዎም ነይሮም። ነቶም ኣብኡ ዝነበሩ ተኣሲሮም ዝነበሩ ተጋሩ። ሕጂ ኣብቲ ፖለቲካዊ ትምህርቲ ብዙሕ ክትዓት ገለመለ ነይሩ። ዝኾነ ኮይኑ ድሓር ኣብ መወዳእታ ግን ቤት ትምህርቲ ኣስመራ ዩኒቨርሲቲ በዓል ዶክተር ወልደኣብ ይስሐቅ ዝነበርዎ ካልእ ብላዕሊ ምስ ቀይሕ መስቀል ተረዳዲኦም ብዙሕ ክስታይ ገይሮም እዮም ሰላማውያን ገለመለ ተባሂሉ እዚኦም ብዓሰብ ክመፁ ከለዉ ንሕና ብነፋሪት ናይ ቀይሕ መስቀል ኢና። 99 ለካቲት ሽዑ ክስታይ እያ ነይራ፣ ቫለንታይንስ ደይ እያ ነይራ ከማን ንገርመካ። ሽዑ ማለት 14 ድያ? 14 ለካቲት። 14 ለካቲት 99 ሽዑ ኣስመራ ዩኒቨርሲቲ ኣብዚ ኣስመራ ኤርፖርት ኣቲና ማለት እዩ። ካልኣይ ወራር መፂኹም ማለት እዩ። ኣብኣ ኣቲና። ኣቲና። ብድሕሪኡ ኸዓ ኦረዲ እውን ስኮላርሽፕ ከዓ ስለ ዝነበረ ቅድሜና ዝነበሩ ብገለ ዝመፁ ንዚምባብዌ ዘበሉ ነይሮም፣ ዝኸዱ ነይሮም ቀዳማይ ባች፣ ኣብ መስከረም ከዓ ካልኣይ ባች ከድና ከዓ ዚምባብዌ ከድና። ዚምባብዌ ምስ ከድና እውን መዓት ሕንፍሽፍሽ እዩ ነይርዎ። እዚ ናይ ራይት ፖሊስ ዝበሃል ኣብ መንጎ ጸዓዱ ዚምባብወን እቶም ነበርትን ዝነበረ ናይ ሕርሻ ባእሲ ነይሩ። ዋላ እውን መዓት ገልጠምጠም እዩ ነይሩ። ኣብ ዝኸድናዮስ ድሓር ካብኡ ሽዑ 2002 ብዙሓት ተምሃሮ ነይርና። ገለ ተምሃሮ ካብኡ ናብዚ ተመሊስና ማለት እዩ። 2002 ብሲቪል ኢንጂነሪንግ ኣብኣ ወዲኤ ካብኡ ናብዚ ተመሊስና ማለት እዩ። እቲ ናይ ትምህርቲ ግን ማለት ድሌት ስለ ዝነበረ እምበር ኣብ የመን ኮለና ዋላ ኣብ ኢትዮጵያ ኮለና ብዙሕ ሰብ ዝኸይድ ነይሩ እዩ ንደገ። ኣብ የመን ኮለና ሕጂ ሲ ብዙሓት ሰባት ዋ ደገ ዝነበሩ ነይሮም ቤተሰብ ዋ ዘይትኸይድ ገለመለ ይብሉኻ እዮም። ኣብ ኣእምሮና ግን ኣይነበረን። በጀካ ኣብ ኤርትራ ሲ ክትመሃር ኢልካ ትወፅእ እምበር ናብ ካልእ ክትከይድ ዝብል ዕላማ ወይ ሓሳብ ሲ ሓንጎልና ኣትዩ ይፈልጥን እዩ ኣይፈልጥን እዩ። ሕጂ ተመሊስና ኣብዚኣ ከዓ 2013 ናይ ዲስታንስ ኤዱኬሽን እቲ ቴክኒካል ትምህርቲ ስለ ዘየለ ናይ ማኔጅመንት ጀሚርና 2018 ሽዑ ቢዝነስ ኣድሚኒስትሬሽን ማስተርስ ጌርና ተመሪቕና ማለት እዩ። ምስ ስዊስ ማኔጅመንት ሰንተር ዩኒቨርሲቲ ማለት እዩ። ቆልዓ ዝጀመረ ሸውሃት ሲ 92 ዶ ጀሚርና ትምህርቲ ኣብ 10 ዓመት ፈርስት ዲግሪ ረኺበ ማለት እዩ። 2002 መወዳእታ ከምኡ እዩ። ዝዓበየ እሱ ከምኡ እዩ። ኣቺቭ ምግባሩ ካብኡ ብጥዕና ካብ ምውፃእካ ከዓ እዩ ዝዓበየ ነገር። ድሕሪ ናፅነት ናብ ስራሕ ኢኹም ተዋፊርኩም? ሕጂ ዋላ ቅድሚ ናፅነት ኣብ ስራሕ ከለና ከዓ ንመሃር ነርና። ከምቲ ዝበለካ ሻሻይ ክፍሊ ከለና ኢና ዋላ ካልኣይ ክፍሊ እንከለዉ እንኳን ዘመተ ዝኸዱ ነይሮም ክምህሩ። ካልኣይ ክፍሊ ነይሮም ሓመድ ስዒድ። ካፓሲቲ ግን ነይርዎም፣ ዓቕሚ ነይርዎም ማለት እዩ። ሕጂ ንኣብነት ዋላ ትፈልጦ እዚ ኣርቲስት ሓመድ ስዒድ ዑስማን። ሕጂ ንሱ ካልኣይ ክፍሊ ከሎ ይምህር ኮይኑ ንኣብነት ሳልሳይ ክፍሊ ከዓ ብዙሓት ኣለዉ። ንሕና ግን ዕድለኛታትና ሻሻይ ክፍሊ ከለና ዘመተ ከይድና ማለት እዩ። ሕጂ ንምህር ክረምቲ ከዓ ንመፅእ ሓደ ወርሒ ተማሂርና። ሳመር ኮርስ። ሳመር ኮርስ። ዕለት 10፣ ዕለት ንዝክር፣ ዕለት 14 ወርሒ 7 ንእከብ፣ ዕለት 14 ወርሒ 8 ምርመራታትና ንዓፁ፣ ዕለት 21 ተኸሊጥ ጌርካ ትውዛዕ። ሓደ ወርሒ ተማሂርና ሓደ ግሬድ ንውዲ፣ ሻውዓይ ትውዲ፣ ሻምናይ፣ ታሽዓይ ብኸምኡ። ኣብ መንጎኻ ከምዚ ናይ ምፍራስ ናዶ እዚ ክመፅእ ከሎ ከዓ ትኸትት ከዓ ገለመለ ኣይትርከበሉን ይፈርስ። ከምኡታት እናተባሃለ እዚ ብሳመር ሳመር ታሽዓይ ክፍሊ ናፅነት ኣትያኒ። ናብ ታሽዓይ ሓሊፍና። ኣብታ ሳመር ሳመር እናበልና። ብሳመር ሳመር። ታሽዓይ ክፍሊ ሳመር ኣብ ከረን ተማሂርናዮ ሓደ ወርሕን ገለን። ካብኡ ካብታ ታሽዓይ ክፍሊ ንሳሕል ተመሊሰ፣ ዳይሬክተር ኣብ ባቕላ ኮይነ፣ ዶር ሓባብ ዳይሬክተር ኣብኣ ነይረ። ካብኣ ንዳይሬክተር ኮርስ ተማሃር ተባሂለ። ዋ፣ ኣነ እንታይ ኢለ ንዳይሬክተር ኣስመራ ዩኒቨርሲቲ ኢኻ፣ እቲ ናይ በዓል ሚካኤል ጽንጽንታ ኸኣ ነይሩ፣ ስኮላርሺፕ ከም ዝኾይኖም ቅንኢ ዝሓድረካ፣ ትምህርቲ ኸኣ ኣጋጣሚ ምስ በዓል ሚካኤል ብሓንሳብ ተወዳደርቲ ኢና ነይርና። መራ ናብ ትምህርቲ፣ ብፍላይ ኣማኑኤል፣ እዚ ሚካኤል፣ ኢንጂነር ሚካኤልን ኣልማዝ ገብረዝግን ደቂ ክላሰይ ስለ ዝነበሩ ተወዳደርቲ ነይርና። መራ ኢና ትምህርቲ ንፈቱ ነይርና። ሕጂ ከምዚ ኮይኖም ምስ ሰማዕኹ ሕጂ በኹረጼን ዳይሬክተር ኮርስ ትኣቲ ኢኻ ብለኒ። ንሱ ነይሩ ናይ ኣውራጃ ሳህል ሓላፊ። ላ፣ ኣነ ቅያረይ ካልእ እዩ እምበር ኣነ ዩኒቨርሲቲ እየ ክኣቱ። ስለዚ 10ይ ክፍሊ ክመሃር ኣለኒ ኢለ ኣብ ነፋሲት ሳመር ኮርስ 10ይ ክፍሊ ተማሂረ ሓደ ወርሒ። ካብኡ ኣብ ወርሒ ሓደ ግሬድ ኢኻ ሓደ ግሬድ ኢኻ እንተዋህለ። ሽዑ ካልኣይቲ 94 እንደገና ኢለቨንዝ ኣብ ደቀምሓረ ቤት ትምህርቲ ሰውራ፣ እዛ ሕጂ ደቀምሓረ ዘላ ባኻ ኢለቨንዝ ንወዲ። ሽዑ ባቢልና ናይ ብሪስቶል ዩኒቨርሲቲ ትምህርቲ ዳይሬክተራትን ሱፐርቫይዘራትን ክትመሃሩ ኢኹም ንበሃል፣ ሕራይ ንበሃል፣ ኤዱኬሽናል ማናጅመንት ኤንድ ኣድሚኒስትሬሽን ብሰርቲፊኬት ንምረቕ። ማትሪክ ገይረ ስለ ዝነበርኩ ሪዛልት ስለ ዝነበረኒ መዓስ እየ ዝኣቱ ይብል ሕማም ነይሩና ንኽኣቱ። ሽዑ 2002 በዓል ኢንጂነር ማይክ ክኣትዉ ከለዉ ን50 ሰባት ድማ ግደ ንኹን ስኮላርሺፕ ተበገሱ ተባሂልና። ሽዑ ስኮላርሺፕ ምስ ተባሃልና እንታይ ብሎም ሽዓ ንኸኣኒ ኣነ ኣለኹ ምሳኹም ኢለ ከምዘ ናይ በዓል ሚካኤል ኣይንኸይድና ክትተርፍ ኢሎም ይህ ኢሎም። ድሕሪ ምምህር ጽቡቕ ነይሩ፣ ንሕና ምስ መጻናዮም ተበላሽዩ። ድሕርና ሳሕል ጽቡቕ መጺኡ። ሳሕል ንሕና ምስ ተመለስናዮ ሳሕል ባርካናን ብሓንሳብ ኢና ተመሊስና ምስ ስዒዳ። ንሱ ከኣ ነቲ ዝነበረ ጽቡቕ ኩሉ ተወዲኡ ጸኒሕና። ግርማይ ከ በጺሑ ንሽዑ ብሓንሳብ ኢና ዞባ ባርካ በጺሑና ምስ ስዒዳ፣ ስዒዳ ሕሩም በጺሕዋ። ጃን እምበር በጺሕዋ። ጃን ሕጂ እቲ ዝነበረ ጸባም ነይሩ፣ ምሳና ፊኖ መጻና ነይሩ፣ ገለ መለ እቲ መናብሮ ኣብ ሳሕል ተመሓይሹ ነይሩ ኣብ ደጀን ህዝባዊ ግንባር። እሱ ኸኣ ሕጂ ኸኣ እሱ ዘኪረ ኣነ፣ እታ ኣላ ኣብ ዌስተርን ኬፕ ትበሃል እያ ስኮላርሺፕ በጺሓትና ነይራ ኣብ ደቡብ ኣፍሪቃ። ሕጂ ክሳብ ዌስተርን ኬፕ እታ ነፋሪት ላንድ ዘይገበረሲ ኣምን ዋላ ብገመድ ገይሮም ክስሕብዋ እዮም ኢለ ያኒ ኣምርዒካ ኢለ። ንሳ ኮርያትለይ ቺት ምሳይ ተባሂላ ነይራ ሎንግስቲክ ክትመሃር ንሳ። ንሕና ኤዱኬሽናል ማናጅመንት ኣድሚኒስትሬሽን ተባሂላ ንሳ ሎንግስቲክ ናይ ቋንቋ ክትመሃር ስነ ቋንቋ ይመስለኒ። ቺት ንስኻ ንዓይ ምሳኻ ከይዳ ኣለኹ ኢልካ ሃገር ንኣቲ ኩና ብዝኸደኒ ጽቡቕ ረኺበ ይፈልጥኒ። ሕጂ ብኸምኡ የብላ ይፈልጥ። ድሕሪኡ 2005 ኣስመራ ዩኒቨርሲቲ ኣቱ። በቃ ሽዑ እውን ደይሊ ተፈቕደለይ። ስቲል እቲ ናይ ትምህርቲ ሸውሃት ኣሎ። ሸውሃት ኣሎ። ኣስመራ ዩኒቨርሲቲ ሕጂ እንታይ ብሎም ደይሊ ዘፍቅደለይ የለን። እታ ስኮላርሺፕ ፈሺላ እያ። ዋላ ንሳ ምስ ፈሻላ ከማን ብዙሕ ኣይሰንበትኩላ። ምክንያቱ ኣነ ኣስመራ ዩኒቨርሲቲ ዲግሪ ክህልወኒ ኣለዎ። እቲ ሕልሚ ናተይ ንሳ እያ ነይራ። ሽዑ ንካልኣይ ዲግሪ ክትከይድ ኣለካ ንደገ ናተይ ውሽጣዊ ኣምቢሽን ንሱ እዩ ነይሩ። ኣስመራ ዩኒቨርሲቲ ኤክስተንሽን ይጅምር ሽዑ። ቀትሪ ይፍቀደልኩም ይበሃል። ኣስመራ ክሳብ ሰከንድ ይር ምስ ተማሃርና ኣስመራ ዩኒቨርሲቲ ኸኣ ትዕጾ። ኤኣይቲ ትኸይድ፣ እዚኣ ማይ ነፍሒ ትኸይድ። ሓደ ዓመት ንጎናደብ፣ ድሕሪኡ ዳይሬክተር ጀነራል ጴጥሮስ ሃይለማርያም ብዝኾነ ጽቡቅ ገይሩ ተሓባቢሩና፣ ኣረዲኡልና፣ ስኮላርሺፕ ወይ ኢንተርናል ስኮላርሺፕ ማለት እዩ፣ ማይ ነፍሒ ንቕጽል። እቲ ዕላል ብሕጂ ክንውድኦ ይንኽእል ኢና። ብዙሕ ዝበሃል ነገር ክህልወኩም እዩ። ንሕና እውን ክንሰምዖ እንደሊ ብዙሕ ነገር እዩ፣ ግን ከምዚ ዝበልናዮ፣ ሓፈሻዊ ስእሊ ናይቲ ዝነበረ ኢና ክንትንክፍ ፈቲና። ኣብኡ ትዝክርዎ፣ ፍልይ ዝበለ ኣጋጣሚታት ትብልዎ ነገራት ተተካፍሉና ጽቡቕ ነይሩ። ናይ ነፈርቲ ደብዳብ እዩ በቃ። ካብ በረኻስ ናብ በረኻ ኢኻ ትኸይድ። በረኻ እዩ እቲ ብምሉእ ዝነበርናዮ። ብዓብይኡ በረኻ እዩ እቲ ከባቢ። ካብቲ ምግብና፣ ካብቲ ማእኸላይ ቦታ ትብሎ ሩባ ዝሓልፎ ወሰን ወሰኑ ትቕመጥ ግን ናብቲ ዝፀበበ ሽንጭሮ፣ እቲ ጫፍ ናይቲ ጎቦ ናብኡ ኢኻ ትኸይድ። ብፍላይ ኣብ ሻሻይ ወራር እቲ ዝኸበደ እዋን ስለ ዝነበረ፣ ዋላ ነቲ ውድብ ንሕና ዘይንፈልጦ ሕጂ ዝርዳእና ጸቕጢ ነይርዎ። ካብ መሬስታን ዳርጋ ሰጒግና ዓይነት ኢና። ሕጂ ብዝተፈላለየ መንገዲ ህዝባዊ ግንባር ሕጂ ኣካይድኡ ኩሉ ግዜ ልብም ዝበለ ስነ ፍልጠት ዘለዎ እዩ ነይሩ። ሕጂ ንኹሉ ብሓደ ግዜ ከምፅኦ ስለ ዘይክእል እንታይ ገይሩ? ንቤት ምሳውራ ንገዳይም እቶም ክራሽ ዝበሃሉ ነይሮም፣ ዕድመኦም ዕብይ ዝበለ ደረጃ ምትሓት ንገዳይም ሰዲድዎም። ልዕሊ ሓምሻይ ክፍሊ ዝነበሩ ናብቲ ካልእ ክፍልታት ናይቲ ህዝባዊ ግንባር ፋሕ ኣቢልዎም። እቲ ጸቕጢ ዝነበረ ኣብኣ እስከ ዓንተው ኢለ ዕለልካኒ ነይራ። እንታይ ክትገብር ኢኻ ኣብ ጎቦ ተሰቒልካ ነፋሪት እንዳመጸ? እወ፣ ሻሻይ ወራርሲ ኣብ በረኻ ኢና ንድይብ ነይርና። ሕጂ ንሕና ባዚ ሰለስተ እዚኦም ሲምፎንያ እዮም ነይሮም። ንሕና ፊቶም በረኻ ናይ ባዚ ሰለስተ፣ ናይ ሲምፎንያ፣ ናይ ግሬት ፓይረትስ፣ ናይ ፈላለዩ። ሕጂ ኣብቲ ላዕሊ ያረድ ዑቕባዝጊ ዝበሃል ነይሩ። ካባይ ቅሩብ መርሓኒ ግን ማራ ኢና ንፋቶ ነይርና። ንዓናይ ጎቦ ንድይብ ተባሂልና ነፈርቲ ክትኩሳ ከለዋ ክንርእየን። እንዳተኮሰት ክንሪኣ። ሕጂ እታ ክቐርብዋ ማለት እዩ። ሕጂ ካብቲ ጋንታና ምስኡ ኮንኩም ክትርእዩ ምስ መራሕ ጋንታና ስዩም ወዲ ሃይለ እዩ ነይሩ። ምርታ ብ3 መለስ ሰርፁ ኸዓ፣ ሰርፁ ተኽላይን እዚ ስዩም ወዲ ሃይለ መሓለፍትና ኣብቲ በረኻ ምስ ኣተኻ ፍሻሕ ኢኻ ትብል። ሕጂ ላዕሊ ደይብና ክልቴና። ሕጂ ላዕሊ ደይብና፣ ኩሉ ግዜ ኢና ንደይብ። እዚኣ መዓልቲ እዚኣ ከም ኣመልና ሎሚ ዶ መጻ ጽባሕ እናበልና ደይብና። ክትጽበይዎ ዲኹም? ደይብና። ሕጂ ሸንኮለት ትስራሕ ነዛ ጽርግያ ናይ ዓራርብን ንሂምቦልን ተራኽብ ሽዑ ትስራሕ ነይራ። ንዓ ዝሰርሑ ዝነበሩ ኸዓ ምሩኻት እዮም። ምስ ምሩኻት ኮይኖም ዝሰርሑ ማለት ትስራሕ ነይራ። ሕጂ እዘን ነፈርቲ ይትኩሳ። ሕጂ ኣነ ያረድ ብዙሕ ዘባይ ክርኢ እዩ ዝደሊ። ኣነ ግን ተነቆይታ ብሎም ክትትኮስ ክትትኮስ ኮላ ተኩሳ። ትሪኣ ኢኻ ዘለኻ። ትሪኣ፣ ትሕተ እያ ዘላ። ኣነ ጫፍ ጎቦ እየ ዘለኹ። እተን ነፈርቲ ኸዓ እቲ ጎቦ ጫፍ እየ፣ ዝባን እየ ዘለኹ። እወ። ኣብ ከውሒ እትው ኢልና ብዙሕ ከውሒ እውን የብሉን። ከውሒ ንእሽቶ እያ። ጽግዕ ኢልና ኣግራብ ግን ኣለዎ። ሕጂ ብኡ ኮይና ትዘውር ኣላ፣ ትዘውር ኣላ፣ ትዘውር፣ ተነቆይታ፣ ተኩሳ እምበር፣ እቲ ትገብሮ ኣክሽን ይገልጾ ኣነ። እቶም ካልኦት ከ ንዓይ ይሰምዑኒ ኣለዉ፣ ዓው ኢለ ዝዛረብ ኣብ ታሕቲ ዘለዉ። ከምዚ ኣብ ኩዕሶ ኣትያ ገለ ኮመንታተር፣ ከምኡ ገብር ነይረ ማለት እዩ። ሕጂ ከምኡ ከሎ፣ ኣታ ወዲ ንሪኣካ ኣለና፣ ኣታ ወዲ ክሻፋ ተጠንቀቅ፣ ኩሉ ስዒ፣ ስዒ ጥራሕ ከይርእዩኻ ከዓ ኣይርእዩኒ ኣብኡ። ኣይርእዩኒ እዮም ዘለዉ፣ ከመይ ክረም ክርእዩኒ፣ ኣነ ብላዕሊ ዘለኹ፣ እቶም ዝሰምዑኒ። ሕጂ እልህም ኣብኡ ሙሉእ መዓልቲ ክትኩስ ውዒላ ኣብ ሸንኮለት። ሸንኮለትን እንዳ ቁጠባ ኢና፣ ኣብ ክልተ ቦታ እያ ተኩሳ። እቶም ሸንኮለት ብጣዕሚ ሃስያቶም። እዋ። እቶም ሸንኮለት ግን ሃስያቶም፣ ነቶም ምሩቓት ነይሮም፣ ኣብኡ ሃሪማ። ሕጂ በረኻ ከከይድና ከምዚ ፊልም ኢና ንርእዮ ነርና። መጀመርታ ፈሪኻ ናባኻ ትኩስ ኮላ። ግን ዳሕራይ ትለምዳ ግዲ ኾንካ፣ እዋ፣ ክትንቆት ኮላ ትብል ከምዚ ፊልም ዘይኮንካ ሲ፣ ማዕረኻ እያ፣ ሓንሳብ ትሕተኻ ትነቁት። ኣብ ልዕሊ ጎቦ ኾንካ ስኻ፣ ሓንሱ እዋ። ኸዓ ሴፍ እዩ። ሴፍ እዩ። ኣብቲ ትነብረሉ ከባቢ፣ እዋ። ኣብቲ ትነብረሉ ከባቢ ዝሓሸ እዩ። ነቲ ኢንቫይሮንመንት ትቕይሮ ኢኻ። መገዲ ህሉ፣ ገለ መኪና ድያ፣ ዝረአ ነገር ነሶም ዘንጸባርቖም ህሉ እዩ። ኣብ ጎቦ እንድሕር ደይብካ ግን ዋላ ሓንቲ ወልደቃ ክስታይ ኣቲና፣ የለን። ክንዲ ፍረ ኣድሪና ኣብ ትሕቲ ዋላ ሓንቲ። ምን ኢና ኣቲና ዘለና? ትረአና። ፋሕ ኢልና ኣለና። ሕጂ ንዓና ከምዘይትርእየና ምትእምማን ነይሩና። እዋ። ብዙሕ ኣብ ነብስናስ፣ እዋ። ኣብ ነብስና ኣይተሰከፍናን። ክሻፋ ከይንወጽእ ግን እቶም ብጾትና ይስከፉልና ነይሮም። ሕጂ ትንቆት ትትኩስ ትድይብ፣ ትንቆት ትትኩስ፣ ትኩስ ውዒላ ዳሕራይ ክላስ ከምዚ ኢላ ምስ ተነቑተት መሐከዪ ኮይኑና። እወ። እምበር ኣብኡ ብጣዕሚ ካሜራማን ኮይኑ። ይገርመካ፣ ናይ ነፈርቲ ሲ፣ ናይ ነፈርቲ ካብ ኣብጻኹም ናጽነት ምስ መጸ ካብዚ ኣስመራ ዩኒቨርሲቲ TTI ገለ ምሽ ነርና ኢልና ሽዑስ ናጽነት ኮይኑ እዩ። ዋላ ሓንቲ ነፈርቲ ክንሰምዕ ከለና ካብ ቪላጆ ቤት መኻ ንዓዲ ስግዶ ክኸይድ ከለኹስ ጎልጎል እዩ ሽዑ፣ ዋላ ሓንቲ ይነበሮን። ድምፂ ነፈርቲ እንድሕር ሰሚዕኻ ኮፍ። እዋ፣ ክስታይ ይገብረካ እዩ። እዋ፣ ተሰቢልና እንድዩ ኣቲና፣ ኣቲና። ክሳብ ሕጂ ነፈርቲ ክንሰምዕ ከለናስ ከምኡ ኢና። ብርቱዕ ውዕውዕ በቃ። ክዳን እታ ትገብራ ዝነበርካ ኦልሬዲ ምሳና ተወሃሂዳ እያ ማለት እንድዩ። ድምፂ ነፋሪት ክትሰምዕ ከለኻ በቃ ኮፍ ትብል፣ ክስታይ ትገብር። ሕጂ ስጋዕ ክንደይ ማለት እቲ ዝለመድካዮ ከምኡ ኢኻ ትገብር። ሕጂ ደሚቕ ክዳን ኣይንፈቱ ኢና መብዛሕትና ተሪኻና። ህስስ ዝበለ ገለ። እወ፣ ነዊሕ እዋን እዚ ደሚቕ ክዳን ኣብ ሓንጎልና የለን። ኣይመፅእን እዩ፣ ኣይንኽደኖን ኢና። ብኡ መንፅር ከዓ ክሳብ ሕጂ ከምኡ ኣሎ። ዘመናዊ ኢና ንኽደን፣ መሬት ዝመስል። ኣነ ከዓ ሕጂ ናይ ድሕሪ መስመር እየ እቲ ብጣዕሚ ዝዝከረኒ ማለት ሲ ኣብ ስራሕ ምስ ኣተና ዝኾንናዮ እቲ ካልእ ከም ሰብና እንድዩ ጥሜቱ ገለ በሊኡ ገለ። ኣብ ድሕሪ መስመር ግን ምሒር ከማን እቲ ህዝቢ እዩ ንዓና ይሓቑፈና ስለ ዝነበረ፣ ይከናኸነና ስለ ዝነበረ ደሓን ነርና። ኣነ ሕጂ ሰሜን ኣብ ዝነበርኩሉ እዚ ብፍላይ ታሕታይ ዓንሰባ ዝበሃል ሕጂስ ካብ ዒላ በርዕሲ ሓድሽ ዓዲ እንድሕር ሪኢኹማስ ትረአ እያ ከማን። ካብኣ ቁሩብ ርሕቕ ኢልና ኢና ንምህር ነርና። እዚ በዓል ናሃምራሃማሪ፣ ጓሓፍ፣ በክሸሞቕ ገለመለ ዝበሃል ሲ ናብ ዒላ በርዒ ዝቐረበ እዩ። ሕጂ ቀጻሊ እዮም ከዓ ዝኣትዉኻ። ሕጂ ሓደ ኣብዛ መስርዕ ናይ ዮርዳኖስ እዮብ ጓል መምህር እዮብ ኣብኣ እንከለዉ ኣብ በክሸሞቕ ቀጻሊ ሕጂ እንታይ ይገብሩ? ንሕና ሕጂ እንድሕር ህዝቢ ዘይተንቀሳቐሰ፣ እንድሕር ህዝቢ ዘይተንቀሳቐሰ ጸላኢ ኣትዩ ኣሎ ማለት እዩ። ኣይትኸይድን ኢኻ። እንድሕር ኣጣል ዘይወፈራ፣ እንድሕር ከምኣ ተንቀሳቒሱ ግን የለን ትኣቱ። ነዚኣ ምስ ኣጽንዕዋ ወደ ገባ ከኣ ኣለዉ ዝኣትዉ። ሽዑ እዋን ግዜ ወደ ገባ እዩ ነይሩ። ምሳኻ ዝሰርሕ ጀማሂር፣ ምሳኻ ዝሰርሕ ታሽሙ ኩሎም እዮም ዝኸዱ። እወ፣ ሕጂ ብፍላይ ምልሻ ቀጻሊ ስለ ዝኾኑ መዳቕሶኻ ፈልጡ ገለ መሪሖምልካ እዮም ዝኣትዉ። ነዚኣ ሕጂ እንታይ ይገብሩ? ኣጣል ወይ ገለ መለ ቁሩብ ይፍኑ የለውን ኢልካ ትኣቱ። የሽክዑኻ ማለት እዩ። እዛ መዓልቲ እዚኣ ሕጂ ኣሽካዕ ኣቢሎም ይኣትዉ። ሓንቲ ብረት እያ ነይራ። ሽዑስ መጀመርታና ስለ ዝነበረ ሓንቲ ብረት ናይ መራሕ መስርዕ ጥራሕ እዩ ነይሩና። ዋላ ሓደ ዕጥቂ ገለ ኣይነበረን፣ ንመምህርና ጥራይ። ሕጂ ሽዑ እታ መስርዕ እንዳዕለለት የለን ጸላኢ እንዳዕለለት ገለ ሰዓት 7 ኸውን ካብቲ ዝነበርናዮ እቱ ምስ በለት ሽዑ እንታይ ይኸውን በዓል ተስፊ ዝበሃሉን ኣስፋሃ ዝበሃል ተሰዊኡ ሽዑ እትው ይብሉ ኣቐዲሞም ማለት እዩ። እታ መስርዕ እንዳዕለለት ኮላ ሕጂ እቲ ጸላኢ በቲ ዘለዎ ድፋዕ ይጽናሕ ዶ እታ መስርዕ ክሳብ ትኣቱ ከይጸንሐ ኣብኣ ከሎ ሕጂ ተኹሲ ጅምሩ። ሕጂ ካብታ ንዓይ ትስምዓኒ ሓንቲ ኣርበጅ ስነ ሓደ ሰብ ትትኩሳ ክሳብ ሕጂ ኣብ ሓንጎለይ ቀጻሊ እያ ትደራርበኒ። ሕጂ ነዚ ኣስፋሃ ዝበሃል መሳርሕቲ ምሳና ዝነበረ መተዓቢትና ካብዚኦም ትቆርፁ። ብኣርፒጂ። ብኣርፒጂ። ካብ ጥቕኡ እዩ ብኣርፒጂ። ሽዑ ኣብኣ ከሎ እዩ ዝስዋዕ። እቲ ሓደ ተስፌ ዝበሃል ንእሽተይ እዩ ነይሩ። ጃኬት ናይ ጅኑቡ ገይሩስ ዓቢ መሲልዎም። ሓዞ ገለመለ ምስ በለት ኣብ ምስራዕ ኣብኣ ከላ ግምጥል እያ ኢሉ። ናይ ዓንሰባ ከዓ እንታይ ጽቡቑ ኣኻውሕ ሕጂ ክትሕባእ ሲ ዕድል እዩ ዘለካ። እቲ ህዝቢ ከዓ ኣጆኹም ግየዩ ተሪፉ እዩ። በዓል መብራት ሕጂ ነፋሲት ኣላ መብራት ጓለይ ተሪፉ እዩ ይብለን። የርክቡኹም የለውን ዋላ እንዳርከቡ ተስፋ ገብሩ በትን ይኸዱ ዳርጋ ክሕዝዎም ሲ ሙሉእ መዓልቲ እቲ ህዝቢ ኣጆኹም ግየዩ ክብል እሳቶም ክትኩሱ ክጎዩ ሽዑ ኣንቆርቂሎም ማለት እዩ። ነታሕቲ ላዕላይ ባርካ ዝበሃል ናብኡ ገጾም ኣንቆርቂሎም ነዚ ተስፊት ንዒላ ብርዕድ ኣምፂኦሞ ንኣስፋሃ ከዓ ሽዑ እቲ ህዝቢ ይገርመካ እዩ። ምምሕዳር ምልስ ተበሉ በኣ ኣይንህበኩምን ኢና። ንሕናሲ ወድና እዩ ኣብ ቅድሚ ዓይንና ተሰዊኡ እሞ ወድና መዓንጣ ዘየበለ እንዳመሃረና ኢሎም ኣብ ቤተ ክርስቲያን ቀቢሮም ብህዝቢ ገይሮም ብገለመለ ገይሮም ኣብዮም በቃ ክንቆብሮ ተበለው ኣብዮም። ሕጂ ክሳብ ክንዲ ምንታይ ረእዮሞ? ሕጂስ ሓደ እቲ ቦንድ ንባዕሉ እቲ ህዝቢ ሲ ይርድኦ ነይሩ። እቲ ናትኩም ዕላማስ ብልክዕ ርድኦ ነይሩ። ብጣዕሚ ጥራይ ዘይኮነ ውላዱ ኸ ኢኻ ካብኡ ዝወፃኻ ኢኻ። እሱ እዩ። ሕጂ ዋላ በዓል ደቡብ ርእሲ ላፅዮም ኣብ ብዙሕ ቦታ ነዘንትወሉ ኣሎ። ርእሶም ላፅዮም እንታይ ሽሙ ገይሮሞም ዲያቆናት ዝገበርዎም ክዳን ከዲኖም፣ እወ፣ ክዳን ከዲኖም በትሪ ሂቦም ምስ ጓሳ ገይሮም ደውፅእዎም ገለ ከምኡታት እዚ እቲ ህዝብስ ሽል ገብሮ ናይ ብሓቂ ለይቲ መፅኦም ይመፅኹም ኣለዉ ይብሉ። ዋላ ኣብዛ ናይ ትኹል ዝነበረት እውን ስለ ዘዘንግዑ ምሽ መስርዕ ምልእቲ ሲ ክልተ ስዋኣትን ክንደይ ዝኾኑ ምሩኻትን ገለበለ ኢና ኮይንና። ሕጂ እዚ እውን ንክንዲ ዝደምፀ ንጀማሂር ዘምፀ ክንዲ ዝገንዘብ ኣለዎ። ጥሜት እዩ ነይሩ ሽዑ እዋን። ንቤት ትምህርቲ ሰውራ ዘምፀ ክንዲ ዝገንዘብ ኣለዎ፣ ንገለ ዘምፀ ክንዲ ዝገንዘብ ኣለዎ ተባሂሉ እዩ። ሕጂ እዚ ከዓ ኩሉ እዩ ዝዋፈር ዝጠመየ። እቶም ታእሽሙ ኣብኣ ዝነበሩ ምልሻ ስርናይ ከዓ ኣኽብብ ኣቢሎም ነዛ መስርዕ። ሕጂ ዋላ ከምዚ ከሎ እቶም ኣብኡ ዝነበሩ ሰባት ከዓ በዓል ኣማኑኤል ሕጂ ከማን ተሰዊኡ እስታቱ ተሃሪሙ ከይተሓከመ ክንደይ መዓልቲ ሓሰኻን ገለመለን ገይሩ እዩ። በዚ ዓይኑ ዓዊሩ ኣሎ፣ በዚ ገለ ገይሩ ኣሎ። እቲ ህዝቢ ግን ኣብቶም መንጎ መንጎ ዝረኽቦም ህዝቢ እንዳተሰምዖ ገለ እንዳሃበ ሕጂ ብጣዕሚ እዩ ዘስካሕክሓካ። ዋላ እቲ ምስ ኣተዉ ኣለም ባቃኝ እውን ንኣሽቱ ተባሂሎም እውን እዮም ብድሕሪኡ ተመሊሶምና። ሕጂ ይስማዓካ ዋላ እዚ ናይ ምብራቕ ዝነበረ ሕጂ ኣብ መርከብ ዓቢ መርከብ ሲ ንሓንቲ ንእሽተይ ዕብሪ እዮም ኣብ በዓል ሓሊማ ገደም በዓል ኣስቴር በዓል ወዲ ሕድሩ ዝተሰውኡሉ ሲ ሕጂ ይገርመካ እቲ ናይ ጸላኢ ኩነታት ሲ ናይ ብሓቂ እዩ ዘስካሕክሓካ። እወ፣ ግን እቲ ሕጂ ክትሪኦ ከለኻ ሕጂ ክትሪኦ ከለኻ እቲ ርእስትና ንባዕሉ እቲ ቤት ትምህርቲ ሰውራ እዩ ክሳብ ክንደይ እሱ ንባዕሉ ታርጌት ነይሩ እዩ ዝረኣየካ። እወ፣ ሕጂ እቲ ሓይሊ ናይቲ ቤት ትምህርቲ ሰውራ ነዚ ፈናጺጉ ዋላ ከማን እዚ ከምዚ እንከሎ ሲስተም እንዳገበርካ ዋላ ሕጂ ኣብዚ መስዋእቲ ሰሚዕካ ከለኻ እስኻ ንባዕልኻ እንዳተሓላለኻ ሽዑ ዝመሃርናዮም ደድሕሪና ዝመፁ ሕጂ ንባዕሎም መማህራን ኮይኖም ምሳና ንባዕሎም ኣብ ካልእ ዝኾነ ታሽሙ ገይሮም እንደገና ከዓ እንታይ ኣነ ከዓ ትገርመኒ ደቂ ንፈላለዩ ነበርና። ሕጂ ደቂ ዋላ 80 ዋላ 70 ዋላ 90 ኣቦታት ኣዴታት ኩሉ ኢና ንምህር። ግረፉና በጃኹም እንዳተባህለ ሲ ይንቃሕ ይወደብ ይታዕ ክንዛ ዝበፃሕናያስ ይብፃሕ ይብፃሕ ዘላትካስ ትህቦም በቃ ይብፃሕ እዩ ዝበሃል ክሳብ እቲ ሕብረተሰብ ሲ ዘይንፈልጦ ሕብረተሰብ ኣቲና ንመጀመርታ ግዜ ኣዴታት ቁኑናት ንርኢ ኣለና። ንመጀመርታ ግዜ ከምቲ ደንበ ገለ ንርኢ ኣለና። ዋላ ሓንቲ ነገር ኣይንፈልጥን ኢና። ምስ ኣቕሽሽቲ እዮም ዝቕርቡና። ቀሽን መምህርን ሓደ ኢሎም ምስ ኣቕሽሽቲ ቅድሚ ቀሺ ኢድካ ትእቱ ኣብቲ መኣዲ። ሕጂ ብጣዕሚ እዩ ዝስማዓካ። መኣዲ ምስ ተቐረበት እንዳፀለየ ከሎ ድቕድቕ ኢልካ ስኻ ክልተ ሰለስተ ኮላሱ ህጁም ረኣኻዮ ሽዑ ትምትብል። ሕጂ መዓስ እዩ ነርና ዋላ ናይቲ ሕብረተሰብ ከነጽንዕ ንኣሽቱ ስለ ዝኾንና ቀልጢፍና ኣጽኒዕና። ዋላ እንዳመሃርና ከለና ቲቺን ኤድ ክንፈቱ መዓት ኢና፣ ብኸምኡ ኢኻ ትምህር። ሕጂ በ ክትምህር በትሪ ሒዝካ ትመጽእ። ምሳና ነይሩ ዳዊት ዝብልዎ ኣብ ደቡብ በትሪ ሒዙ መጺኡ። በትሪ ሒዙ እዚኣ እንታይ እያ ኢልዎም ስላዕ። በቃ፣ እሱ ብኸምኡ ተጸቢዩ። ሓሰባ እሱ ኮይና። ወዲኣ ሕጂ በበትሪ ሓሲቡ ከይዳ። በ ክምህር ዝሓሰበ ወዲ እዩ ሕጂ። እወ። ከምዚ ዓይነት ዋላ ሕጂ ያሲን ንባዕሉ ሰማይነሽ ርእሳ ኣፍሮ ነይራትና ኣብ ሽዕብ ብትግረ እንዳመሃረ ከሎ መጺኡ ስኢልዋ። ርእሳ ጓል ስኢሉ ኣፍሮ ርእሲ ክብል እዩ። እወ። እዚ እንታይ ተበልዎ ሰማይነሽ ኢሎም። ራእስ ይኽእል ሰማይ ሓሲቡ። ራእስ ክብል ሰማይነሽ ኢሎሞ። ሰማይነሽ። ሕጂ ኣብኣ ከሎ ገዲፎ። ከምዚ ኸኣ የጋጥመና ነይሩ። ዋላ በዓል ጉዕሽ በጊዕ ብኣካላ ከተምጽእ ፔሬድ ምሉእ ሓልፈካ ምስ በጊዕ ድባየ። በጊዕ፣ ሕጂ በጊዕ ናይ ብሓቂ ብታሽም ኢና ነይርና ንሕና። ሕጂ እቲ ኩነታትና በዚ የሕዝነካ፣ በዚ የስሕቐካ፣ ደስ ትረክብ፣ በዚ ኸኣ ምስቲ ኩነታት ድሕሪኡ ኣይጸንሐን ጸላኢ በርቲዑና 86 ከኣ ንሳሕል ተመሊስና ገዲፍና። ኣብ ቤት ትምህርቲ ሰውራ ትዝክርዎ እስኪ ዘስሕቕ ኣጋጣሚታት። ከም ናይ ስዒዳ ቅድሚ ዘመተ ምኻድና በዓል ስዒዳ ተፈቲኖም እንድዮም ንዓና ጸኒሖምና። ሕጂ ኣብ በዓል ኣይንኣለም ማሪቆስ ስዉእ እዩ፣ ጆን ንብሎ ነይርና፣ በዓል ከበደ ክልቲኦም ስዉኣት እዮም፣ እምህሩና ነይሮም፣ ፔዳጎጂ እምህሩና ነይሮም። ሕጂ ስነ ስርዓት ክምህሩና፣ ክብርታት ሕብረተሰብ ምህሩና ነይሮም። ሕጂ ከም ትብሎ ቅድሚ ቀሺ ክትበልዕ ከም ዘይብልካ፣ ኣበላልዓኻ ከመይ ክትገብር ከም ዘለካ ኩሉ ምህሩና ነይሮም። ስነ ስርዓት ክትገብር፣ ሽጋራ ነውሪ ምዃኑ፣ ኣብ ጽዩፍ ምዃኑ፣ ገለ ብዙሕ ካብቶም ቀደም ዝረኣይዎ ጌጋታት ንዓና ምህሩና ነይሮም። ሕጂ ኣነ ድሕሪ መስመር በጺሑኒ ይኸይድ፣ ኣጋጣሚ ሕማቕ ኮይኑ ዝላቕባልንቱ ገለመለ ክርተት ነይርዎ። ዳሕራይ ሓንቲ 1001 ንኸውን፣ ካብ 1001 ሓንቲ ጋንታ ናበይ ንኸውን? ተኾምቢያ ጻሕፍላ ሓለዋ ንኸውን። ሕጂ ኣስቴር ፍቓዱ ተጸሊእዋስ ሕክምና ትኸይድ ነይራ። ኣነ ክንዲ በይና ሓደ ሰብ በይኑ ይከይድ ነይሩ፣ ክልተ ጦፍ ኢኻ ትሰድድ። ሕጂ ዳዊት ወዲ ተካሊ ዝበሃል ነይሩ መርሓ ጋንታ፣ ንዓ ምስ ኣስቴር ክትከይድ ኢኻ ብለኒ። ምስ ኣስቴር ይኸይድ። ኣስቴር ፍቓዱ፣ ኣስቴር ፍቓዱ፣ ኣሜሪካ ኣላ። ኣስቴር ፍቓዱ። ኣሜሪካ ኣላ። ሕጂ ኣብ ደርሰነይ ዝበሃል ቦታን ኣብ ጋሽ ማለት እዩ፣ ኣብኡ ምስ በጻሕና መርዓ ጸንሓና። ሕጂ ምስ ኣተኻ ኩሉ ግዜ ናበይ ትኸይድ ፍሉጥ ኢና፣ ብዶ ሽማግለ ኢኻ ትኸይድ። ብዳ ሽማግለ የምጽኣካ መግቢ ድዩ ኣቀራርባኻ ማለትሲ ብዳ ሽማግለ ካድር ናይ ህዝባዊ ግንባር እዩ። ኣብኡ ምሸት ምጻና ኣስቴር ጸሊእዋ ነይሩ ብጣዕሚ። ሕጂ መርዓ ነይሩ ክሳብ ቀሺ ዝባርኽ ኣነ ጠምየ ኣለኹ። ክሳብ ቀሺ ዝባርኽ ኩሉ ዝውድስ ደንጉዩኒ። ደንጉዩኒ። በቲ ሓደ ኸኣ እንታይ እታ ምኽሪ ናይ በዓል ከበደ ዝክር ኣሎ። ሕጂ ደሓን። ሕጂ ኣነ ከይጋገ እዚ ሕብረተሰብ ኣስቴር ዝገበረቶ ክገብር እየ ይብል። ኣስቴር ዝገበረቶ ክገብር እየ ይብል። ሕጂ ንኣስቴር እየ ዝሕሉ ንዕኣ ኮንትነት። ኣስቴር ክልተ ሰለስተ ክላሱ ምስ ኮለሰት ትገድፎ። ጠምየ ከለኹ ሰለስተ ክላሱ ምስ ኮን እንታይ ናይ ኣስቴር፣ ኣስቴር ገዲፋቶ ኢለ ገዲፋ። ብልዑ እባ፣ በሊዕና ኢላ ኣስቴር ጸጊበ ኢላስ፣ ኣነ ኸኣ ምስኣ ጸጊበ ኢለ። ሕጂ መደቀሲና ከይድና። ሕጂ ኣስቴር እታ ካላሽን ኣብዚ ምሳይ ግበራ ኢላትኒ፣ ምስኣ ገብራ፣ ምስኣ ኮፍ ኢልና ከለና፣ ክልተ ናይ ሓደ ጸሊም ረዘነ ድዩ ገብሩ ናይ ሃንደሳ፣ ሓደ ኤፍሬም ድዩ ገለ ዝበሃሉ ክልተ መጺኦም። ሕጂ ሪኦም ናቲ ቤት ሰራ ረበሽ መጺኦም ገለ መለ ብለና። ንሳ ጸሊእዋ ላይ ተዛረበትን ብሬት ኣባ። ዋ፣ ካላስ ተደሪኩም ኣታ ሕጂ ነቲ ብዶ ሽማግለ ፈልጡ። ኣታ ርጉም ብዶ ሽማግለ ኣድርርና እስከ ገለ ብልዎ። ኢለከ ኣነ ኸኣ ብጾተይ መጺኦም ምስኦም ዘይድረር ሕጂ ጠምየ ኣለኹ። ሰኪሐኒ። ሽዑ ሒዞምኒ ከይዶም ምስኦም ከይደ። ካላስ ከም ብሓድሽ ምስኦም ተደሪረ። ጓይላ ምስ ኮነ ሳዕስዑ ኮይኑ። ንእሽተይ ተጋዳሊኦም ገንዘብ ተጠቅዑለይ። ተጠቅዑለይ። ሕጂ ኣነ እንታይ ብለ ገንዘብ ሒዙ ኢለ ክንቀፍ እየ ፍርህ ኣለኹ። ሕጂ እቶም ካብኡ ዝነበሩ ምሳይ ዝነበሩ፣ ዋ፣ እዘን ገንዘብ ከም ዘገብረን፣ ዳ ግደፈን፣ ሕዘን ብሎኒ። ሒዞም ዳሕራይ ኣልሙሂም እቶም ተጋደልቲ ዓበይቲ እዮም። ኣነ ወዲ 15። እተን ገንዘብ ኣልሙሂም ንሶም ወሲዶም እንታይ ገይሮም ኣይፈልጥን። ንዓይ ከዓ ረሓቓለይ። ንስኻ ከዓ ከይትንቀፍ ጥራይ። ኣነ ከይንቀፍ ከዓኒ እተን ገንዘብ ገዲፈን። ሓንቲ እዚኣ፣ ካሊእ እዚ ኣብ በዓል ጃን እንከለና እዩ። እዚ እቶም ተምሃሮናስ ብጣዕሚ ንፉዓት እዮም ነይሮም። ትግረ ኸኣ ቋንቋ ኣይንኽእልን ኢና ንሕና። ሕጂ ናበይ ግርማይካ ተመዲብና። ሸውዓተ ሰባት። ሕጂ ሓላፊትና ብርሀት ገብረ እያ። ሕጂ እቲ ሕብረተሰብ ኣይፈልጥን። ዋላ ትግረ ይኹን እምበር ትግረ እፈልጥ እየ፣ ሰሚዐ እየ። ግን ማዕርቲኦም ካልኦት ኣይኮንኩን። ሕጂ ሕዳርብ እዮም እቶም ከባቢ መብዛሕትኦም ናይ ብዳዌት እዮም። ምስኦም ብዳዌት እዮም፣ ትግረ ኣለዉ፣ ገለ ላህጃ ናቶም ከኣ ፍሉይ እዩ። ሕጂ ይምዝግብ ነይረ ኣሽማት። መሐመድ ይብሉኒ፣ መሐመድ ይብሉኒ፣ ሕመድ ይብሉኒ፣ ሕመድ ይብሉኒ፣ ሕመድ ይብሉኒ፣ ከምኡ እናበልኩ ወዲኤ። ኣብቲ ርእስና ትኸድዎ ዘለኹም እዚኦም ድሕሪ መስመር ዝነበርኩም ኢኹም ኣብኣ ትኸዱ ዘለኹም ኢሎምና። ኩልና ኸኣ ድሕሪ መስመር ናብ ብርሀት ገብረ ጥራሕ፣ ሕመድ ዓሊ እዮም ባርካ እምበር፣ ክፍሉ ፍስሃየ፣ ዳብ መሓሪ ፀሃየ፣ ጣዕመ ኪሮስ፣ ኣስካሎ ኪዳነ፣ ብርሃነ ፍስሃጽዮን፣ ኩልና ድሕሪ መስመር ዝነበርና ኢና ዝበዛሕና። ሕጂ ንጥንቃቐ ሓምሻይ መስርዕ ኣለዎ፣ ግርማይካ ኸኣ ናይ ስኽራን ቦታ እዩ፣ ክትጥንቀቑ፣ ኩሉ መሪጽናኩም ኣለና ገለ ኢሎም ፕሮፓጋንዳ ገይሮምና ቆልዑተይ። ንሕና ኸኣ ነዚኣ ሒዘያ ኣለኹ። ሓምሻይ መስርዕ ብፍላይ ኣብ ሓንጎለይ ኣላ። እቲ ቦታ ኸኣ ናይ ብሓቂ ሓምሻይ መስርዕ እዩ ዝነበርዎ እዮም። ጀብሃ ዝነበረቶ ቦታ እያ፣ ናይ ጀብሃ ውድባት እዮም። ሕጂ ውድእ ምስ ኣበልኩ፣ መሓመድ፣ መሓመድ ዓሊ ይብሎም። ኣስቅጥ! መሓመድ ሕመድ ኣስቅጥ! እዚአን ሓምሻይ መስርዕ እየን ማለት እዩ። ምስ ግዲ በዓልካ እሲ። እዚአን ሓምሻይ መስርዕ እየን። ኣስቅጥ! ሆይ ዝብለኒ ስኢነ። ሕጂ ወረደ ዝበሃል ነይሩ፣ ምኽትል ወዲ ሸኽ ነይሩ፣ ዩኒቨርሲቲ ግራጅዌት ይመስለኒ፣ ምሁር እዩ፣ ለባም እዩ፣ ዓቢ እዩ፣ ህዱእ እዩ፣ ነቲ ከባቢ ዝፈልጥ እዩ። ኣነ ካብቶም ዘድነቕኩም ኣብቲ ግዜ እቲስ ሓደ ንሱ ነይሩ። እዚአን ሓምሻይ መስርዕ እየን መስለን፣ ተጸዋዕኩወን ኣብየናኒ ይብሎ። እንታይ ኢልካ ጸዊዕካየን? ጸውዓየን እስኪ፣ ዋእ፣ ከምዚ ኮይኑ ይብለኒ። ኣብረት ከኣ ትሰምዓና ኣላ። ደሓን ኣነ ከይደ ምስኡ ኢሉ ምስኡ ይኸይድ ወረደ። ጸውዓይ ይብለኒ። መሓመድ ሕመድ፣ ሕመድ፣ ኣስቅጥ፣ ሕመድ፣ ሕመድ፣ ኣስቅጥ። ውይ፣ ከምኡ ዘይኮነ ዝወደይ፣ ንዓ፣ ንዓ፣ ንዓ ይብለኒ። ሕመድ፣ ሕመድ፣ ሕመድ ኢሉ። ሕመድ፣ ሕመድ፣ ሕመድ ይብሎ። ከምዛ ጌርካ ቫይብሬት ግበሮ ይብለኒ። ቫይብሬት ጌርካ ድምፅኻ ከምኡ ጌርካ ጸውዓዮ ይብለኒ። ካላስ፣ ሕመድ፣ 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 ቦ እብሎም። ቦ እብሎም። ከምዛ ጌርካ። እዚኣ ክሳብ ናጽነት ከምዚ ጭርቃን ሒዘ ከም ደርፊ ብህሞት ደንቧ እናበልኩ ይኸይድ። ሓደ ወዲ መሃሸ ዓርከይ ኣብ ተስፋ ብርሃን ብሎ ክሳብ 95 96 ሲ ካብዚ ኣፈይ ትኸይድ ነይራ። ብህሞት ቢኖ ደንቧ ገለ እናበልኩ ኸይድ። ኣብዛ ኣፈይ ሰዓት እያ። ከምዚ የጋጥመና እዩ። እቲ ኣክሰንት ከ እዮም ንሶም ከ ንዖም ከ ፍልይ ኣለውን እኮ። ብህሞት ኢኻ ትብሎ እምበር መሓመድ ኢልካ ብህሞት፣ ብህሞት ምስ በልኮም በቲ ገጂፍ ኣለዉ እብለኒ። እሞ እዚ ክዝከር ኣለዎ፣ እዚ ክለዓል ኣለዎ፣ እዚ ክንብሎ ንኽእል ኢና ትብልዎ ኣሕፅር ኣቢልኩም ዝተረፈ ተሎ። ንሕና ሕጂ ድሕሪ ክስታይ ድሕሪ ቴክኒካል ስኩል ምምሃርና ንሕና ንኢደ ስራሓት እዩ መፂና። ኢደ ስራሓት ሕጂ እቲ ንሕና ዝፀናሕናዮ ሶሳይቲ ፍሉይ እዩ ናይ ቤት ትምህርቲ። ምክንያቱስ ዋላ ዘረባና ከማን ሰብ ኣይርድኦን። ገለ ቋንቋ ኣለኩም እዮም ዝብሉና። ምስ ኣተና ንኢደ ስራሓት ምስ ኣተና ወላ ተዕለልና ገለ ተተዛረብና እንታይ እዮም ድብሉ ዘለዉ ዓይነት እዮም ድብሉና ነይሮም። እንታይ እዮም እዚኦም ቋንቋም ሓደ ብሓንሳብ ኣይፈላለዩ ከምዚ ገለ ገለ ዋላ ከማን ሲ ማዕረ ጸልኡና ከማን ጀሚሮም ኣብቲ መንጎ ምክንያት ጉጅለ ብሓንሳእ ስለ ዝኸይድ ናብቲ ክስታይ። ደሓር ግን ናብኦም እንዳኣተና እንዳለመዱና ከምቲ ናቶም ህይወት እንዳኣተና ከድና። ሕጂ ክፍለ ስራሓት ስለ ተመደብና ካብቲ ናይ ውትድርና ዓለም የለና ወፂና። ሕጂ ኣነ ኣጋጣሚ 15 ሰባት ኢና ነርና እቶም ኤሌክትሪሲቲ ዝተምሃርና፣ ሰለስተ እንዳ ዜና በፂሕወን። ሄለን፣ ጸጋ፣ ኣልማዝ። ኣልማዝ ገብረዝጊ ተሰዊኣ። ሕጂ ድሕሪኡ ንሕና ከዓኒ እቶም ተረፍና ከዓ ኣብ እንዳ ኤሌክትሪክ ማለት እዩ ኮሚሽን ምስናዕ ይበሃል ነይሩ ሽዑ ኣብኡ በፂሕና። ኣነ፣ ዮዲት፣ ኤፍሬም፣ ወዲ ኣስመሮም፣ ኣኽሊል ኣስመሮም፣ ዮዲት ፍራይ፣ ኣብርሃም ሃብተ፣ እዚኦም እንዳ መስመር በፂሕና። ካባና ከዓ ድሓር በዓል ኣስቴር፣ ኤርትራ፣ ሞጎስ፣ ቴድሮስ ኣፈንጉስ፣ መን ሓደ ረሲዐ ኣለኹ። እዚኦም ከዓኒ ኣብቲ ናይ ፅገና ማለት በፂሕዎም። ንሕና መስመር፣ እሶም ከዓ ፅገና። ኣብርሃም ኣድሓኖ። ኣብርሃም ኣድሓኖ። እዚኦም ከዓኒ ኣብቲ ፅገና በፂሕዎም። ሕጂ ከምዚ ኢልና ክንከይድ ፀኒሕና። ንሕና ሕጂ ናይ መስመር ኮይንና ንማእከላይ ሕክምና ፈለማ ስራሕ ጀመርናላ። ማእከላይ ሕክምና መስመር ክንስሕብ ከድና። ሕጂ ኣብዚ ማእከላይ ሕክምና መስመር ክንስሕብ ከለና ኩሎም ውጉኣት ገለ እዮም ነይሮም። ንደጋግሞ ኢና ከማን ትዕላል ኣብ ካልእ ኣጋጣሚ እውን ስለ ዝዕለል። ሕጂ መስመር ክትስሕብ ከለኻ እቲ ንስሕቦ ገመድ ኣለሚኒየም ወይ ከዓ ኮፐር እዩ። ሕጂ እቲ ኣለሚኒየም ፎኪስ እዩ፣ እቲ ኮፐር ግን ክረዝን መዓት እዩ፣ ጥምጣሚ ስትራንድድ እዩ። ነዚ ቅድም ብምንታይ ትብሎ፣ ቤምቦ ንብላ ሓፂን ኣላ፣ ብልሕ ድበለት ረዛን ብገመድ እዚ ከምዚ ስፓጎ ብኸምኡ ትእሰር። እሳ ተኣሲራ ትድርብያ። ነታ ገመድ ካብ ጫፍ ኢኻ ትስሕባ። ሕጂ ኣብታ ከባቢ ሽዑ ኣጋጣሚ ኣነ ኣብ እንዳ ኤክስሬይ ክፍሊ ዝነበርናሉ ገረብ ስሒብና፣ ካብ ገረብ ሽዕኡ በቲ ገረብ ሰንጢቕካ ፓሎ ኣመሳሲልካ፣ ነቲ ፓሎ ከዓኒ፣ ምኽንያቱ ኣብቲ ንጎቦ ትስንጥቐሉ ኣብ ከምዚ ክስታይ ከኣ እቲ ግራብ እዩ፣ ዓበይቲ ግራብ ኣብቲ ሩባ ሩባ። ኣብቲ ከኣ ፓሎ ትተክል ኢኻ። ፓሎ ክንተክል ከለና ሕጂ ነቲ ፓሎ ነቲ ፍንጃል ነመሳስሎ ኢና፣ ሕብሪ ንለኽዮ። ነቲ ገመድ ንለኽዮ ቀለም፣ ነቲ ኣሉሚንየም። እቲ ኮፐር ግን ክልተ ለይቲ ገለ ምስ ገበረ ባዕሉ ኮሮጅን ስለ ዝገብር ይቕይር ሕብሩ። ሕጂ ናብቲ ፓሎ ክትስሕብ ካብቲ ገረብ፣ በቲ ገረብ መንቀራቕሮ ኢኻ ትሕልፎ በቲ ቀረና። ካብኡ ሰንዲኻ እቲ ገረብ ናብታ ፓሎ ንኽኸዱ ብዙሓት ሰብ ኮይኖም እዮም ዝስሕቡ። ቀዲምና ከዓ ዘርዚርና ከዓ ስሒብና ከዓ ሕጂ ውጉኣት እንዳ ዓይኒ ከባቢ ዝነበሩ ክንስሕብ ከለና፣ ምኽንያቱ እሶም ካልእ ኣካሎም ጥዑይ ስለ ዝኾነ ኣብ ምስሓብ ይሕግዙና። ሕጂ ክጅምር ከሎ ኢንጂነር ኣብርሃም በርሀ ሕጂ ሓሚሙ እዩ ዘሎ። እሱ ከምዚ ገይሩ እሱ ይጅምረልና። ሕጂ ደሓር ሪኦሞ ሪኦሞ እዛ ሰብኣይሲ ገመድ ኣዋጣጥ እንተ ትፃወት ቀዳማይ መወፀት ኢሎሞ። ኢንጂነር እዩ ገመድ ዝስሕብ ዘሎ ርእይዎ ኢሎም ኩሎም ሽዑ ደድሕሪኡ ይስሕቡ። ደሓር ኣብታ እንዳ ኤክስሬይ ምስ በፃሕና ከዓ እቲ ሮል ኣለዎ እቲ ጥምጣም። ንዕኡ ሕጂ ኣነ ዝርዝረሎም ነይረ። ከምዚ ገይረ ዝርዝረሎም፣ ከምዚ ገይረ ዝርዝረሎም። ሕጂ ሓንቲ እንዳዘርዘርኩ ከለኹ ዕፃፍ ረክብ። ነዛ ዕፃፍ ከምዚ ገይረ ክመልሳ ክብል እሶም ስሒቦምኒ ኣብ ገረብ በፂሐ። ኣብ ገረብ በፂሐ ኣክንዲ ክስታይ ዝገብር ሕጂ ኣነ ኣክንዲ ኣታ ኡይ ወይ ገለ ድብል ስቕ ኢለ እንዳሰሓቕኩ በፂሐ ኣብቲ ገረብ ምስኦም። ምኽንያቱ ተተዓፂፋ በቲ ገረብ ኣይክትሓልፈሎምን እያ ንዕኦም። ኣነ ናቶም እየ ዝርኢ ዘለኹ። ተንጠልጢለ ድሕሪኡ ምስ ከበድክዎም ቁሩብ ኡይ ኢለ ኡይ ምስ በልኩ ሕጂ እቶም እንዳ ኤክስሬይ ዘለዉ ኣባላት ፈልመ ዝፃወት ዘለኹ መሲሎም። ድሓር ግን እቲ ገመድ ናብ ፂተይ እንዳተጠምጠመ ክመፅእ ጀሚሩ እቲ ድሕረይ ዝገደፍክዎ። ሽዑ ንሶም ስሒቦም መሊሶም ኣታ ኣታ ኢሎም ስሒቦም መሊሶም ከምዚ ገይሮም ኣቢሎም። ሕጂ ቀሊል ስራሕ የለን። በዚኣ እውን ክመውት ትኽእል ነይረ ማለት እዩ። ረዮ እቲ ንስሕቦ ዝነበርና እቲ ብምሉእ እቲ ስንጭሮታት እዚ ኤሌክትሪክ ንምሃብ ማለት እዩ። እቲ ኤሌክትሪክ ከዓ ኣገልግሎት ንህብ ነርና ኣብ ሜዳ። ከምኡ ኣብ ብዙሕ ቦታታት በተን ዝተምሃርኩም መልሲ ኣብ ብዙሕ ቦታታት ሂብና። ብድሕሪኡ ቀቅድሚ ናፅነት ኣብ በዓል ተሰነይ፣ ባሮንቱ፣ ኣቁርደት ኣብቲ ሓራ ዝኾነ ከተማታት ከድና። ካልኦት ኣባላት ናብ በዓል ዓዲ ቀይሕ ገለ ከይዶም ናፅነት ክኸውን ከሎስ ኣብ ፋሕ ዝበሎ ቦታታት ከለና ድሓር ኢና ናብ ኣስመራ ተኣኪብና። ኣብ ኣስመራ ከምዚ ሚካኤለ ዝበሎ ትምህርቲ ቀፂልና እንዳ ኤሌክትሪክ ሴዳው በፂሕኒ ማለት እዩ። ካብኡ ኣብ 97 ከዓ ንእሽተይ ስኮላር ረኺበ ከዓ ጀርመን ከይደ ተማሂረ። እቲ መንፈስ ኣሎ፣ ኣሎ። ሓፂአ እየ ከይደ። ዝበለታ ማለት እቲ ኣስተዋፅኦ ናይቲ ቤት ትምህርቲ ዋላ እዘን ኩለን እንዳ ፎርኖ ፈቐድኡ ዝስራሕ ዝነበራ በዓል ኤርትራ እናተይ ኣትየ እምበር እዚ በዓል ኤርትራ ድብለካ ዘለኹ ሕጂ በዓል ኤርትራ ትዕበ ማዕረ ፓሎ ደይባ ስታፍ ተዓጢቓ ፓሎ ትድይብ ነይራ ካባና እንዳ ኤሌክትሪክ ምሳና ነበረት ትግስታይ። በዓል ኤርትራ ከዓኒ በዓል ኤርትራ በዓል ኣስቴር ከዓ ደድሕሪ ሰራዊት ኣብቲ ናይ ፎርኖ ግንባራት እንዳኸዳ ፎርኖ ይፅግናን ይዕርያን ሞተር ጀነሬት ገብራ። ስቲልና እውን ኣብቲ ናይ ፅገና ክፍሊ ላ ኤርትራ ሕጂ ኣሎ። ኣብኡ ክንደይ ብዙሕ ኣሕሊፈን እየን። ኣብ ኣፍዓበሲ ትዝክራት ኣለና ኣላ ኩሉ ግዜ ኣብቲ መስጊድ ሲ ክትተኽለሎም ደልያ ልቺ ገለመለ እሶም ከዓ ጓል እያ ኣይትኣትውን ኢኺ ጓል ኢኺ ገለ ኢሎም ከሊኦማ። ሽዑ ዋ ዝገብረሎም ከዓ የለን እሞ ኣነሲ ክገብረልኩም ደሓን ዋላ ኣብዚአን ዘለዋ ቁሩብ ድሕሪ ክንደይ ተኣሽሙ ክፅልምቱ ከዓ ይደለዩ። እስከ ደሓን ገለ ኢሎም ደይባ ገለመለ እቲ ሻኽ ናይ ብሓቂ ፈትይዋ። ገሪምዎ እንድዩ ትዕበ ጓል ኢሉ ኣምፂኡ ዓዲሙ ኣምፂኡ ገለመለ በዚ ከዓ ኣላትና ኢላትካ ከዓ ትዕበ ኣመላኺዐ ኣብ ተኣሽምኦም ከይተረፈ ኣብ ኩሉ ከይተረፈ ተኣሽሙ ገይሮም ስጋብ ሎም እዮም ዝዝክርዋ ኣፍዓበት ሕጂ። ማዕረ መኣዲ ሲ ምስዞም ሰብኡት ምስዘን ኣንስቲ ትቕረብ ምስዞም ሰብኡት ቀሪቦማ። ሕሰብ ሕጂ ኣብ በዓል ሕጂ ናይ በዓል ኤርትራ ከዓ እዚ ናይ በዓል ድግድግታ ናይ ምትሓዝ ባፅዕ ዝነበረሉ ግዜ ከቢድ እየን ኣሕሊፈን ባዕለን እውን ኣዘንቴናሉ ነይረን። ብጣዕሚ ሕጂ ኣብቲ ምፅእ ኢልካ ናብቲ ቀንዲ ስራሕ ክትኣቱ ከለኻ ኣዝዩ ብዝኾነ ንዓይ ዝረኣየኒ ምስቲ ዝሓለፍኩሞ ምስቲ ተዓባብያኹም ምስቲ ኢንፑት እውን እቶም ኣለይትኹም እቲ ብሓፈሻ እቲ ተጋዳላይ እቲ ዝነበረ ሃዋህው ዝፈጠሮ ኢንፑት ኣብ ልዕሊኹም ከቢድ ዝበሃል ነገር እውን የለን። የለን። ኣባኹም ክሪኦም ከለኹ ሲ በር ሓደ ክልተ ግዜ እንድሕር ገለ ፀገም ኣጋጢምዎስ ተስፋ ዝቆርፅ ዝበዝሕ ሎም እዩ። ኣብ ኖርማል ስኾም እዩ። እስኹም ሕልፍ ኢልኩም ነይርኩም ማለት እዩ። ሕጂ ጥቕልል ኣቢልካ ክትሪኦ ከለኻ ሃይ ኳሊቲ ሰባት ኣፍርዮም ሻዕብያ እየ ዝብላ። ብፍላይ ናይ ቤት ትምህርቲ ሰውራ ሰብ ክሪኦ እንከለኹ ብገዛይ እውን ስለ ዘሎ ንዓይ ከዓ ኣብ ገዛ የዕቢኒ ዝኽዕል ዝፀንሐ ዛንታስ ዛንታ ገዛ እዩ ንዓይ። ናይ ኣቦሓጎይ፣ ናይ ኣኮይ ሚካኤለ፣ ናይ ሓትነታተይ ዛንታ ብኡ ኣቢሉ ከዓኒ ሃይ ኳሊቲ ሰባት እዩ ኣፍርዩ ሻዕብያ። ኣብ ቤት ትምህርቲ ሰውራ ዝፈጠሮ ሲ ሰባት ሰሪሑ እዩ ሻዕብያ። ኦኬ፣ እቲ ነንኣምነሉ ረብን ኣምላኽን ፈጢሩ ክኸውን ይኽእል እዩ። ሰብ ገይሩ ዝሰርሖም ግን ሻዕብያ ከዓስ ሃይ ኳሊቲ ሰባት ፈጢሩ ክሳብ ሕጂ ኣብ ዝኸድካዮ ዓዲ ዋላ ኣብ ደገ ኹን ኣብ ውሽጢ ትሪኦ ናይ ቤት ትምህርቲ ሰውራ ኳሊቲስ ንዓይ ኣዝዩ ካብቲ ዝገርመኒ ሰብ ከዓ ክኸውን ኣለዎ ኢለ እውን ኣነ ከም ፕሪንስፕል ዝኣምነሉ ፕሪንስፕልስ እዩ። ካብኡ ዝዓበየ ዕላማ ብፍላይ ኣብዚ ሕጂ ግዜ ቅድም እውን ዘይነበረ ከዓ ንብሙሉእ ሰብ ኣብታ ቁራዕ ኣእትዩ ሲ ከካበይኑ ዓዲ፣ ከካበይኑ ከባቢ፣ ከካበይኑ እምነታት፣ ከካበይኑ ሃይማኖት፣ ከምዚ ኣብ ገሊኡ ገሊኡ ሕጂ ንሰምዖ ሰነፋት ዝብልዎ ወዲ ክስታይ እንዲኻ፣ ወዲ ክስታይ እንዲኻ ገለ ዝበሃል ድንቁርና እውን እዩ ኣጥፊኡ ሻዕብያ። ሕጂ ክሪኦ ከለኹ እቲ መግዛእቲ ዝሰርሓሉ ብኣውራጃ ብዞባ ብገለመለ ተሰሪሕሉ ኣብ ክላይማክስ እዋኑ ሰብ ክፋለሰሉ ኣብ ዝነበረሉ ግዜ እቲ መግዛእቲ ዘምፅኦ ደምሲሱ ሻዕብያ ሲ ሓደ ወዲ ቃሩራን ወዲ ሰንዓፈን ሓደ ወዲ ከበሳን ወዲ መታሕትን ከም ኣሕዋት ልዕሊ ስድራ ቤቱ ይፋቐር ይፋቶ ከም ሓንቲ ኤርትራ ይሓስብ ንብሙሉእ ኢንፑት ክገብር ዝሓስብ ሰብ እዩ ፈጢሩ ሻዕብያ ኢለ እየ ዝኣምን ኣነ። እዚ ናትኩም ኢምፓክት ናባና እውን ልሒኹስ ክሳብ ሕጂ ብፍላይ እቲ ናተይ ጀነሬሽን ትሕቲኡ ዘሎ ክኸደሉ መወዳእትኡ እቲ ክንፈጥሮ ዘለና ዓይነት ኳሊቲ ሰብ እውን እሱ እዩ ኢለ እየ ዝኣምን ኣነ። መበገሲ ናይቲ ሓሳበይ እሱ እዩ ነይሩ። ብዙሓት ኣባላት ስድራ ቤት ይኹኑ ፈተውቲ እውን ፑሽ ገይሮሞ ነዚ መደብ። ብዓቕምና ንእሽተይ ክንገብር ክኢልና፣ ብዓቕምና ቁሩብ ዛንታኹም ክንሰምዕ ፈቲና። ኣይ ሆፕ ኦርጋናይዝድ ብዝኾነ ብዕብይ ዝበለ መገዱ ኣብ መጻኢ ክንሓስበሉ ኢና፣ ክግበር እውን ስለ ዘለዎ። መወዳእትኡ እዚ ትምህርቲ ኮይኑ፣ ትምህርቲ መወዳእትኡ ተመክሮ ሰባት ስጋብ ዝኾነ ተመክሮኹም ትምህርቲ ኮይኑ ነቲ ዝመጽእ ጀነሬሽን ነታ ንደልያ ኤርትራ ክውን ክገብር ዝኽእል ንጥረ ነገር እዩ ንዓይ። እዚ ኢና ከዓ ክነመሓላልፍ ዘለና ኢለ ዝኣምን። ኣዝየ ዘመስግነኩም ግዜኹም። ሕራይ። ሕጂ ከይዛዘምካዮ ከለኻ ንሕናሲ ዋላ ንባዕልና ዝለዓለ ደረጃ ተዘይበፂሕና ዳርጋ ኤርትራ ሙሉእ ምሂርናዮ ሲ ንሕና ኣብ ዝተሓተ ዋላ እንተለና ኢንጂነር በል ዶክተር በል ፕሮፌሰር በል ታሽሙ በል ንሕበን ኢና። ሕጂ ንሕና መማህራንና ካብ ድሕሪ መስመር ጀሚርና እንዳመሃርና ደቂ 14 15 ገለ ዝመሃርና ሎሚ 50 ዓመት በፂሕና ኣለና። ካብ ሽዑ ጀሚርና ኣይተፈለናን። ብፍላይ ኣነ ጀሚረ በኣ ሄይለ ጀሚረ ተማሂረ ኣብ ዝበዝሐ ቦታ ምሂረ ዳይሬክተር ኮይነ ሱፐርቫይዘር ኮይነ ሕጂ ትምህርቲ ንዓበይቲ ኣለኹ ኣብቲ ሚኒስትሪ። እዚ ኩሉ ዝመሃርናዮ ዘይትፈልጦም መምህር ምሂርክናን እኳ ኢኽን እንታይ በፂሕካ ኢንጂነር መምህር ምሂርክናን እኳ ኢኽን ዶክተር መምህር ምሂርክናን እኳ ኢኽን ከምዚ ሕጂ ስኻ ካብዚ ዝዓቢ የለን። እቲ ናይ ህዝባዊ ግንባር ኣረኣእያ ከዓ እዚ እዩ ነይሩ። ንዓና ክሕብሕበና ከሎ ፅባሕ ንግሆ ክንሃንፅ ኢና ኤርትራ፣ ፅባሕ ንግሆ ከምዚ ከነፍሪ ኢና ኢሉ እዩ ንዓና ዝዕቅበና ነይሩ። ሕጂ ከምኡ እንዳበለ ንሕና ከዓ ነቶም ዝተሰውኡ ብፆትና እንዳረኣና ቅድሜና ዘዕበዩና እንዳረኣና ዝመልመሉና እንዳረኣና ብትግሃት ክሳብ ሕጂ ኣይንኽእላን ኣይትወፃናን እያ፣ ደኺምና ኣይትወፃናን እያ ኩላና ማለት እዩ። እሱ እዩ። ዓድና ይንፈልጥ። ንኣብነት ሕጂ ንሕና መን እዩ ዓዱ፣ መን እዩ ኣባሓጉኡ፣ መን እዩ ካበይ መፂኡ፣ ካበይ ኣውራጃ ገለ እቲኣ ከማን ምስልምናን ክርስትናን ርእይቲ ስለ ዝኾነት ኢና በሽማትና ንፋለጥ እምበር ከምኡ ምሳና ኣይሰርሕን እዩ። ንኣብነት ሕጂ ኣነን ኣለም ሓፍታን ካብ መጀመርታ ጀሚርና ካብ መጀመርታ ባህሊ ነርና ካብ መጀመርታ ብምሉኡ መማህራን ኮይንና ኮሊልና ኮሊልና ኣብ ሓደ ፓላሶ መፂና፣ ኣብ ሓደ ፓላሶ መፂና ኣብ ቃኞ ኣብ ሓደ ስራሕ ኣለና። ኩሉ ግዜ ከምዚ ኢልና ንመፅእ ከምዚ ኢልና ንኸይድ ኩሉ ሰብ እዩ ዝገርሞ ከምዚ ማናቱ እዩ እምበር ዋላ ኣይንፋለጥ። ፅሉል ከይተርፋ ሓደ መዓልቲ ኣበይ ላታ ምሳኺ ትኸይድ ኢልኒ ቁሩብ ይሰራሪዕ እዩ። ሕጂ ኣነ ከዓ ገሪሙኒ ኣይመፀትን እንተኮይና ኢልንስ ሸለል ኢለዮ እዎ ኣይመፀትን ገጊኒ ድዩ ንካሊእ እዩ ዝኸውን ንኣለምሳ ኣይብልኒ ኢለ። ብሓደ እንዳመጻእናስ ሓደስ ከምዚ ኢሉኒ፣ እትስ ከምዚ ኢሉኒ፣ እስከ ሱቕ ንበል ኢልና ድሓር፣ ሎም መዓልትስ መጺኣትኪ ብሓደ መጺኽን። ሕጂ ዋላ ኩሉ ሰብ እዩ ዝገርሞ። ሕጂ ንሕና ኣይንፈላለን ኢና። ካብቲ ታእሽሙና ንላዕሊ እቲ ዘሕደረልና ጽልዋ፣ እቲ ብሓደ ዘለናዮ፣ ናይ ብቆልዐን ሰንስ ማዕረ ቁጽሪ ጸኒሐንሲ ብሓንሳእ ኢና ማዕረ ቁጽሪ ኸኣ ጸኒሐን። ናይ ሓዋን ናተይን ከኣኒ ከምኡ ማዕረ ብሓንሳእ ጸኒሖም ማዕረ መጺኦም። ረእዮ። ረእዮ። እዚኤንሲ ልዕሊ 50 ዓመት ብሓደ ገይረን ማለት እዩ፣ 50 ዓመት ኮይኑ ኣሎ። ጀሚርና ቴንዳና ብሓደ ሎሚ 50 ዓመት ነብዕል ኣለና። ሕጂ ብሓንሳእ ካብቲ ሚኒስትሪ ከይወጻእና 50 ዓመት ነብዕል ኣለና። እዚ ንባዕሉ ንሕና ኢና ስድራ እምበር ካልእ ስድራና የለን። የለን። ካብኡ ዝዓቢ ኸኣ ስድራ ካብኡ የለን። ዝዓቢ ስድራ ኸኣ የለን። ሕጂ ኩሉ ተወፋይነትና፣ ቆራጽነትና፣ ገለመሌና፣ ገለመሌና ብሓንሳብ ተላቢስናዮ። ብሓንሳብ ከኣ ንኸይድ። ዝኾነ ነገር ኣረኣእያና ሓደ፣ ኣካይዳና ሓደ። ንዓና እዩ ዋላ ዝገርመና። ዋላ ምስ ዓቢ ተጋዳላይሲ ኣዝዩ ፍልልይ ኣለና ንሕና። ዋላ ክትርኢ ከለኻ ዳይሬክት ነጸብራቕ እዩ ክትሪኦ እንከለኻ። ዳይሬክት ነጸብራቕ ናይቲ ተጋዳላይ ንብሎ እዩ። ግን እሱ ኸኣ፣ እሱ ክገብሮ ዘይከኣለ ኸኣ ኣባኹም ገይርዎ እዩ። ሕጂ ክሪኦ እንከለኹ፣ ኣባና ገይርዎ። ጠምዩ ተጋዳላይ ንኣብነት ስድራ ኮንካ ምስ ወለድካሲ ጠምዩ ኣብሊዑና፣ ዓሪቑ ንዕኡ እንዳጉደለ እዩ። እወ፣ ንዕኡ እንዳጉደለ ተሰዊኡ፣ ንሕና ኸኣ ከም ንህሉ ገይሩ ሓብሒቡ ነዚ ኣረኣእያ እዚ ስለ ዝነበሮ እዩ። ሕጂ እቲ ብምሉኡ ኤርትራ ኸኣ ንሕና ዝመሃርናዮ ኸኣ ዳርጋ ከማና ኮይኑ። እታ ዝዓበየት ኣነ ዝሓስባ እሳ እያ። ንዓና ምሽ ከምዚ ገይሩና፣ ንሕና ዝመሃርናዮም ከኣ ብምሉኦም ዳርጋ ከማና እዮም። ዋላ እዚኦም ደቅና ሕጂ ካባና ዝመሃርዎም ብዙሓት ኣለዉ። ሕጂ ከማና እዮም እቶም ዝመሃርናዮም። ከምዚ እንዳበልና፣ ከምዚ ናይ ኣሜባ እንዳተፋረና፣ እንዳፍረና፣ ከምኡታት እንዳገበርና፣ ሕጂ እቲ ጽልዋ ስጋ ሕጂ ኣይከደን ኣሎ ንሕና። ዝዓበየ ትሪኦ እሱ እዩ። ሕጂ ከምዚ ብምርኣይና ከኣ ንሕና ኣዚና ሕቡናት ኢና። ናይ ብሓቂ ከኣ ኣቺቭመንት ሕጂ ከኣኒ ኤርትራ ከምዚ ዓይነት ገይራ ቀጺላ ክትከይድ ንጽዕር ኣለና። ዝመሃርናዮም ይጽዕሩ ኣለዉ። ትሕቲኦም ዘለዉ ከኣ ዝወለድናዮም ከኣ ንሕና ሒዞም ከኣ ይጽዕሩ ኣለዉ። እዚ እቲ ውጽኢት ከኣ። ኣብኣ ክምልኣላሲ፣ ኣብኣ ክምልኣላሲ። ራእይ ናይ ህዝባዊ ግዜ ክስታይ ከይንገብሮ። እዋ፣ እዋ፣ ግዜ። ራእይ ናይ ህዝባዊ ግንባር እዩ። ህዝባዊ ግንባር እየ ዝብላ ኣነ፣ ራእይ ናይ ህዝባዊ ግንባር እሱ እዩ። ሕጂ ካልእ ሓረስታይ ነይሩ፣ ናይ ሕርሻ ተመክሮ ሒዙ ዝወፅእ ሓደ ገለ፣ ንሕና ግን ህዝባዊ ግንባር እያ ሰሪሓትና። ብርኣይ ኣብቲ ጽልማት እዋን ኮይና ህዝባዊ ግንባር ኣብ ርሑቕ ዘሎ ቁልዒ ማዕረ ክንደይ ትርኢ እዩ ኸኣ ትድነቕ። ሕጂ ንሕና ከም ዝብለካ ዘሎ ብዛዕባ ሃይማኖት ንፈልጥ ኣይነበርናን፣ ብዛዕባ ካልእ ንፈልጥ ኣይነበርናን። ወላ ሓንቲ። ሕጂ ኢና ከማን ዝያዳ እናፈለጥና እምበር ሓንቲ ፈልጥ ኣይነበርናን። ቁርኣን ከይተማሃርኩ እየ ካብ ገዛይ ወፂኤ። ኣይፈልጦን እየ ነይረ። ኣብዚ ምስ መጻና ኸኣ ኢና ቁሩብ ፈለጥና። ሕብረተሰብ ስለ ዘይተፈለና ኸኣ ከምቲ ስዒዳ ዝበለቶ እቲ እስላም ክርስትያን ዝበሃል ከም ዘሎ ንፈልጥ። ከምኡ ጥራሕ ዘይኮነስ እዚ ምሳና ትርጉም ኣይነበሮ ኣይኮነን። ንሕና ነቲ ከባቢና ዝነበርናዮ እውን ማዕረ ክንደይ ቀይርናዮ። ስዒዳ ብሓንሳብ ዞባ ባርካ ነይርና ኣብ ጃንማ። እቲ ህዝብስ ማዕረ ክንደይ ተቐይሩ። እቲ ህዝብስ ኩሉ ሓርበኛ ተቐይሩ፣ ህዝባዊ ግንባር እዩ ተቐይሩ። በዓል ኣቑርደሲ እቶም ዝተምሃሩ ተምሃሮ ዝክር 88 ኣነ እኳ ኣይነበርኩን፣ ኣብኣ ዝነበርኩ ጽንዓትና ደሪፎም ብምሉኦም እዮም ተሰሊፎም እቶም ክላስ። ጽንዓትና መኸተና ትምሳላ ንዓ ጽንዓትና ደሪፎም ብምሉኦም ኣይንተርፍን ኢና። ኣብ ነፍሲ ወከፍ ምስ ወፈርና ክንምለስ ከለና ሓንቲ ቤት ትምህርቲ ኣርባዕተ ቆልዓ ሰለስተ ቆልዓ ሒዛ እያ ንሳሕል ትኸይድ። ኣነ ካባኹም ኣይተርፍን እየ፣ ሎሚ ምሳኹም እየ፣ ጽባሕ ምሳኹም እየ። ሳሕል ሒዝናዮ ንኸይድ። እቲ ጽልዋ ቀሊል እቲ ጽልዋ ቀሊል ኣይነበረን። ክንውድኦ እውን ኣይንኽእልን ኢና እንድሕር ክንብል ፈቲና፣ ግን ንሎሚ ክኣኽለና እዩ። ዝኸበርኩም ተኸታተልቲ ኣሻቲፍ፣ መደብና ነዚ መስል ነይሩ። ክሓጽር ይኽእል እዩ፣ ዘይተተንከፈ ነገራት ኣሎ ክበሃል ይኽእል ይኸውን፣ ግን ኣይ ሆፕ ካብ ዝመጽእ ብዝሓሸ ብዝሰፍሐ ኸኣ እሞ ብስእላዊ መልክዑ እውን ዘርኢ መገዲ ክነቕርቦ ግዴታ እውን እዩ። እዚ ከምዚ ክገብሮ ኣለኒ ኣየብለይን ኢልካ ትመርጾ ምርጫ እውን ኣይኮነን ክኸውን ዝግብኦ፣ ክግበር ዘለዎ ነገር ስለ ዝኾነ ኣብ ከምዚ ዓይነት ኣርእስታት ብዙሕ ክንነጥፍ ኢና። ምክትታልኩም ኣይፈለየና። ሳብስክራይብ፣ ሼር ግበሩ፣ ኣባጽሕዎ። ንኤርትራውነት ንምስራሕ ንእሽተይ ጥቕሚ ክህልዎ ይኽእል እዩ። እዚ ወደሓንኩም።